تنتوني بلولاي عمق بحري حصاري رهندي درسنا فخري وعصيت منزشن اندواز وقاقف في لندن كتامي مكانزا تركي حجي ستتيال الملك بيني يا زبيني قلف يا ميتا قلف يوريتنا حدا ولا اسمرا زركب الصليب قلبي بالانتقالا بلقيت عيني المزمان كما يدمع زراتك زخم بيد مكي زرق افانا يبتصف تزنا صناتي عمبابا يلا لا كرما ورماي رصاص يلا لا كرما ناطق قول كويت حاريني سبيت عقلك من زعفني انا بدابي وحس فقنا سبعقي بلون كفلا لينا لسه ملايك بنتي زابد راويت جنتي بطوة بجخو كم صوت بلابي أفضراوي علمي من يوربيو أبتني يتسطح ملك المئة دفئي بالكندا زحر بلا تموت بلا كم أملا كم تأملا نسعيا والبلا نسعيا والبلا نسعيا والبلا نسعيا والبلا سلام تخطاتلت نايز channel كما يتخونوا تصبوك تكونوا ناي ووترو تمنيتنان بحقنان يولومون كم ووترو أقد دست حستوتات زبلنا يم حزنا لكم متينا لنا كسام موداتا نايز مدب مسانا كتصنحو لايك شير كومنت بمقبار دما كجمرو في اللاي لايك قبرو ناف كالوت كم خبات أحسن زحقست الالغوريزم نايلو مارستي كم ووترو أقد داسي عمقو زلو تمهر تزلو فلتت زلو بوليتيكا قطبا شركنت كم دما استراتيجي ناي هاجرات كنركن فتنينا أقد داسي تحستو شركة قبرك فتني سلتخلو تبونا دقف دما أغديما كمزقنوكم يدلي مجمريا دما بزخن جمرينا. Let's go. 17th, 2025, the People's Bank of China made a historic announcement, the official launch of the digital RMB cross-border settlement system. Overnight, 10 ASEAN countries and 6 Middle Eastern nations were seamlessly connected. Throws down the gauntlet. Now news is coming that many countries are beginning to sign up with China for transactions using the digital RMB, and this is on a blockchain, and it also avoids using the SWIFT payment gateway. What does this mean for the world? And our channel, not the... Okay, ladies and gentlemen, ناير تراش قري ودالو علمنا تغير الله زبل عرسف زي channel بچم قصالينا نسمع سوغيلنا دما يكونان كومنبل تسفاز هب كنا تاسل زرازل ليو كاينا نتي سويفت زبهال تزعابي القدابل على إيرترا وريد زلو نعوك بالده زخل ديجيتالاوي payment system RMB بلوك تشين زخوني حدش سيستمات أتاتيا درو 10 هاجرات كابزي آسيان زبهال هاجرات كتك أمال جميران الله كم دما شدشت ميدل إيسترن نيشنز دما نابت سيستماتنا الله man this is very very important إذا حبريت هذه نايب حكي أقداسيو I don't know يرتراك ما راح يرتراك إن منتهي كاتل ولا وزي أبقلت أصرت شوعته ورح سلسته أسرع حمشن announce زخونة حبريتايو maybe فلتوا خونيهم if they don't please بتم تفلتوهم غيركم شير قبروه إذا مالت game changer مالتيو إرترا كابت سويفت زبال أمريكا كمر ما أوروبا زكو عصروه international payment system ويكا money messaging system زبال جنزب كاب حدا نب حدا أكاونت خيط كله بزي نسو كيرجس زي كدلو سيستم إيرترا دما كابو تأجيدا سلازلا ولا حنت خد جبر زي تخل كويناز نبرت هاجر كم مخانا مثلا زي كنت يوم تسويفت زبالتي تري وزل لهميو تدما ديجيتال ويكا بلوك تشين رمبي زبل وزلونا تشاينا يو انتاي ترجم زي إيرترا كاب زخونة هاجر نبرت كتجز خلا سويفت سيستم سلت عقدت نتي إذا شط الله زلوا أكال كل جزء كتوم منو كتكلال لوا تشط الله زل تزج شط الله زلوا أكال ويون إرتراخ شط الله زحسب زلوا أكال
ካብ ስዊፍት ዝተኣገደት ምዃና እንተፈሊጡ መብዛሕትኡ ካምፓኒ ኖ ምሳኹም ዲል ክገብር ኣይደልን እየ ምክንያቱ ካልእ ፀገም ክፈጥረለይ ብምባል ክሃድም እዩ ዝፍትን እቲ ሕራይ ክብል ዝፍትን ድማ ክሰርቀካ ካብቲ ንቡር ዋጋ ክምዝምዘካ ዝደሊ ሓይሊ ጥራይ ምሳኻ ክገብር ዝኽእል ከምዚ ኮንትራባንድ ከም ትሰርሕ ዘለኻ ንኤርትራ ኣብ ኖርማል ዕዳጋ ከም ዘይትዋሳእ ገይሮም እዮም ኣጊዶማ ዘለዉ እዚ ዘይርድኦም ሰባት መዓት ኣለዉ ኤርትራ እንተኮይና ደይ ማዕበለ ገለ ዝብሉ but if you don't understand እቲ ዳይናሚክስ ናይ ዓለም ብፍላይ ድማ ኣብ ሓንቲ ትካል ሰሪሑ ካልእ ዓለም ርዩ ዘይፈልጥ ብዛዕባ ፖለቲካ ክዛረብ ከሎ ከቢድ እዩ ዘለናዮ መድረክ ፖለቲካ ናይ ኩሉ ሰብ ዓውዲ ስለ ዝኾነ ሽግር ኮይኑ ኣሎ ፖለቲካ ናይ ኩሉ ሰብ ክኸውን ፀገም የብሉን ግን ክትመሃሮ ክትክእል ኣለካ ሃገራት ብኸመየን ምስ ካልኦት ሃገራት ዝዋሳኣ ቁጠባ ናይ ዓለም ብኸመይ ይንቀሳቐስ ከተንብብ ክትክእል ኣለካ ስዊፍት ማለት ልክዕ ከምዚ ኣብ ኣካላትና ደም ጠጠው እንድሕር ኢሉ ወይ እውን ኦክሲጅን ወይ እውን ትንፋስና ንሂወትና የድልዮ ኢልና እቲ ኦክሲጅን ብምንታይ ዝንቀሳቐስ ብደም እዩ ዝንቀሳቐስ ስለዚ ንሱ ጠጠው እንድሕር ኢሉ ሞት ከም ዘሎ ንብሎ እቲ ናይ ስዊፍት እገዳ ድማ ኖርማል ኣካይዳ ናይ ሂወትካ ጠጠው እዩ ዘብሎ ስለዚ ካብ ኖርማል ወፃኢ ንክትከይድ ኢኻ ትግደድ ኩሉ ነገር ኣብ ኤርትራ ዝኽየድ ዝነበረ ድማ ካብ ኖርማል ወፃኢ ንክኸውን እዮም ገዲዶሞ ስለምንታይ ከምኡ ገይሮም ኣሜሪካ ቪዳ ስለ ዝኾነ because they can't do anything ነዚ ነገር እዚ ኣመና ስለ ዘብዝሕዎ እዚ ሓድሽ ሲስተም መፅኡ ዘሎ ሕጂ ጌም ቼንጀር ይበሃል ምክንያቱ ሃገራት ብዘይ ናይ ኣሜሪካ ፍቃድ ወይ ብዘይ ናይ ኣሜሪካ ኮንትሮል ምስ ቻይና ክነግዳ ይኽእላ ጥራይ ዘይኮነስ ምስ ቻይና ክትነግድ ትኽእል ኢኻ ሕጂ 10 ሃገራት ካብ ኣዝያን 6 ሃገራት ድማ ካብ ማእከላይ ምብራቅ ፕሮባብሊ ኤርትራ ትደልየን ሃገራት ክኾና ክእላ እየን እዚአን ኩለን እዚ እንታይ ማለት እዩ ኣሜሪካ ዘይትፈልጦ ኣሜሪካ ዘይትቆፃፀሮ ንግዲ ክግበር ከም ዝኽእል ኢና ንርኢ ዘለና መጠን ኣሜሪካ ፑሽ ዝገበረት እዚ ሓድሽ ሲስተም ናይ ቻይና ብዙሓት ሃገራት ኣዶፕት ክገብሩ እየን ስለምንታይ ምስ ቻይና ዝበዝሓ ሃገራት ኣብ ዓለም ስለዚ ነግዳ ስለዚ ሰን ክጥቀማሉ ተደልየን እንተጀሚረን ካልኦት ሃገራት ድማ ምስኣተን ክሰርሓሉ ክጅምራ እየን እዚ ኻ እንታይ ክፈጥር እዩ ነተን ኣሜሪካ ዘዝፀልአተን ትገርፈሉ ዝነበረ ጭጉራፍ ንሱ ካብ ሲስተም ወፃኢ ክኸውን እዩ and this is going to be amazing ንዓለምና ማለት እዩ ምክንያቱ ሃገራት ክጎራፈታ ክበኣሳ ክቀያየማ ረብሐን ክገራጮ ንቡር እዩ እቲ ሓደ ሃገር ግን ካብ ሲስተም ጠጠው ከብለካ ዝኽእል እንተኮይኑ ግን ፍትሓዊ ኣካይዳ ኣይነበረን ኣብ ዓለም ስለዚ ንሪኦ ዘለና ተመሊሰ ክሪአኩም እየ እዛ ኣርእስቲ እዚኣ ኣመና ኣገዳሲታ ንነዊሕ እዋን ኣብዚ ቻነለይ ዝተዛረብ ኩላ ኣርእስቲ እያ ኣብ ስራሕ ከም ዘሎ ዋላ እውን እቲ ብሪክስ ናቱ ሲስተም ከተኣታቱ ምዃኑ ይንገር ነይሩ ብሪክስ ናቱ ሲስተም ከተኣታቱ ፀገም ኣሎ ስለምንታይ ህንዲ ናታ ረብሓ ኣለዋ ራሽያ ናታ ረብሓ ኣለዋ ቻይና ናታ ረብሓ ኣለዋ ስለዚ ሰለስተ ረብሐን ኣብ ጣውላ ኣምፅአን ብሓደ ነገር ንክኸዳ ከቢድ ንክረዳዳ ምክንያቱ ካልእ ናይ ነብሰን ውድድር እውን ስለ ዘለወን ቻይና ግን ባዕላ ናታ ሲስተም ከተኣታቱ ትኽእል እያ ስለምንታይ ዝበዝሓ ሃገራት ናይ ኣፍሪካ ዝበዝሓ ሃገራት ናይ ዓረብ ዝበዝሐ ሃገር ናይ ዓለም ምስ ቻይና እዩ ዝነግድ ብዘይ ቻይና ነጊድካ ክትቅፅል ኣይትኽእልኒ ኢኻ ኣብዚ ዘለናይ መድረክ ብዘይ ኣሜሪካ ክትቅፅል ትኽእል ኢኻ ኣብነት ኤርትራ ኣሎ ካልኦት ብዙሓት ሃገራት ኣለዋ ምስ ኣሜሪካ ርክብ ዘይብለን ፈርዲኹም ኣለኹም ብዘይ ቻይና ግን ኣዝዩ ከቢድ እዩ ምክንያቱ ዝበዝሐ ንብረት ኣብ ገዛና ኣብ ሂወትና ንጥቀመሉ ዘለና ካብ ቻይና ዝመፅ እዩ ስለዚ ቻይና ትገብሮ ሲስተም ሃገራት ቀስ ብቀስ ኩለን ክጥቀማሉ እየን መን እያ ዘይትጥቀመሉ ሜቢ ኣሜሪካ ክትተርፍ ትኽእል ትኾን ኣሜሪካ ይተኣቱን እያ ኦፍ ኮርስ ምክንያቱ ናታ ሲስተም ክወድቕ ስለ ዝኽእል ነዚ ጠጠው ንምባል ብዙሕ ሓረካት ክትገብር ክትፍትን እያ ድሮ ሕጂ ኣጋጢሙ ካብ ዘሎ ዕለት 17 ወርሒ 3 2015 the People's Bank of China launched a digital renminbi across border settlement እዚ ድማ ካብ ሃገር ናብ ሃገር settlement ማለት እዩ it now connects 10 ASEAN countries 10 ASEAN ዝበሃላ መን እየን ኢንዶኔዝያ ኣሎ ማሌዝያ ኣሎ ሲንጋፖር ኣሎ ቪየትናም ኣሎ ኩለን እዘን እንታይ ገር ዝዓብያ ዘለዎ ሃገራት ኣብኡ ኣለዋ ስለዚ ኣዝየን ኣገደስቲ ብቁጠባ እየን እዘን ኣዝያን ሃገራት ዝበሃላ ብዙሕ ንብረት ካብ ቻይና ወፃኢ ዝበዝሐ ንብረት ንጥቀመሉ ካብዘን ሃገራት እዚኣተን እዩ ዝመፅእ ከምኡ ድማ 6 ሚድል ኢስት ማለት ድማ ካብ ማእከላይ ምብራቅ ሜቢ ስዑድያ ክህሉ ይኽእል ሜቢ ቀጠር ክህሉ ይኽእል ኢማራት ክህሉ ይኽእል ግብፂ ክህሉ ይኽእል ዊ ዶንት ኖ መን እዮም 6 እዚአን ሃገራት ምስ ግዜ ክንሪአን ኢራን ኣላ ደፍንት ሓንቲ ናይ ኢራን ሹር ኮይነ ኣለኹ ኢራን ኣብቲ ሲስተም ኣላ referred to by the economists as a Bretton Woods 2.0 output battle ስለዚ ነቲ ኣሜሪካን ኤሮፓን ዘቐመጦ IMF and World Bank ዝበሃል Bretton Woods institutions ዝበሃል ንዕኡ ካልኣይ 2.0 ናቱ ይመፅእ ዘሎ and this is a huge significant movie ዝበሃል ዘሎ እስከ ንቐፅል እዚኣ ፕሊስ ብዘየገድስ ናብ ኤርትራ ትፈልጥዎ መራሕቲ ስደድዎ ይፈልጥዎ ኮን እዮም no problem ይፈልጥዎ ኮይኖም ግን ሓበሬታ ክህሉ ይኽእል ይሓድሽ እውን ስለ ዝኾነ ንቐፅል I would say even anti-money laundering and a lot of good things about it. LNG or crude
then what happens is the numbers are massive and one switch. After all, the payment is only once. If you make that one change there, the number suddenly starts shooting up. Everything starts looking in huge numbers. So I think that's what has happened. I know for a fact Iran did sell crude oil to China in exchange for trades when they started getting critical mass. This is not something new. It's been happening for a while. Initially, you had Thailand, Hong Kong, China, and I think Iran was on early on. And then I think Saudi Arabia has joined now. It is beginning to pick up momentum. We're going to have other countries also. I'm going to talk about that. So there is some amount of momentum. ናይ ብሓቂ ዝሕጉስ እዩ እንታይ ይብል ኣሎ ደይገለፅኩልኩም ፀኒሐ ሓደ እቲ ሓድሽ ሲስተም ኣታኣታትዮም ዘለዉ ብዋጋ 98% ካብቲ ናይ ስዊፍት ሲስተም ይጎድል ዋጋ ማለት እዩ ካብቲ ኣብ ኒው ክትከፍሎ ትኽእል 98% ዝሓሰረ ሲስተም እዚ ናይ ቻይና ካልኣይ እቲ ሓደ መዓልታት እዩ ዝወስድ ትራንዛክሽንስ ንኽፍፀም ተዲኹም ኢንተርናሽናል ፔይመንት ስለ ዝኾነ ንኣብነት ካብዚ ንኣሜሪካ ክሰድድ ከለኻ ገንዘብ ተሪኻዮ ቀልጢፍ ኣይከይድን እዩ ግዜ ይወስድ እዩ እዚ ኸ ሰከንድ እዩ ዝወስድ ካብ 1 ክሳብ 6 ሰከንድ እዩ ዝወስድ ምክንያቱ ኣብ ብሎክቼን እዩ ሳልሳይ ከ ትራንስፓረንሲ ግሉፅነት ስርቂ ዝምታ ኮራፕሽን ኩሉ ክትሪኦ ትኽእል ኢኻ ኣብኡ መን እንታይ ይገብራሎ ንኽትሪኦ ትኽእል ኢኻ ስለዚ ብሎክቼን ማለት ከምዚ ናይ ዲሰንትራላይዝድ ሞኔታሪ ሲስተም ናይ ቢትኮይን ኣብቲ ብሎክቼን ኣትዮም መን እንታይ ገዝዩ ምናልባት ሽሙ ይፈልጥዎን እዮም ግን እቲ ኮድ ርዮም ሓደ ኮድ ክንዲዚ ቢትኮይን ገዝዩ ክንዲዚ ሸይጡ እናበለ ሰብ ክሪኦ ይኽእል እዩ እዚ ኸ እንታይ ዝፈጥር ግሉፅነት ይፈጥር ብፍላይ ብመንግስቲ ደረጃ ክትሪኦ ከለካ ግሉፅነት ፀጋ እዩ ምክንያቱ እቲ ገንዘብ ናይቲ ሃገር ኣበይ ይኣትሎ እዚ ማለት ቻይና ጥራይ ትቆፃፀሩ ማለት ኣይኮነን እቶም ሃገራት ንባዕሎም ኣብ ዓዶም ንዘሎ ሲስተም ንኽቆፃፀሩ ዕድል ከህቦም ዝኽእል እዩ yes of course ብዙሕ ስራሕ ዘድልዮ ሓድሽ ፕሮጀክት ስለ ዝኾነ ከምኡ ይብሉ ግን this is an amazing project ንኤርትራ ድማ ንትመፅእ ዘላ ሓንቲ ኣብዚኣ ክነግረኩም ብዙሕ ነገራት እንድዩ ዝመፅእ ዘሎ ኤርትራ እዚ ሕጂ ኣብ ከባቢና ዘንፀላሉ ዘሎ ብፍላይ ናይ ኣብዪ ኣሕመድ ዝመርሖ ዘሎ ናብ ጥፍኣቱ ዘንቀደ መንግስቲ ንሱ ዝኾነ ይኹን ዕንቅፋት ተዘይገይሩላ ኤርትራ ናብ ፅቡቕ ደረጃ ትኸይ ዘላ ኩሉ እቲ ናይ ዓለም ኣካይዳ ድማ ንኤርትራ ብዝጥዕም መንገዲ ይቕየር ኣሎ ንኤርትራ ኢሎም ኣይኮኑን ዝገብርዎ ዘለዉ መድረኽ ስለተቐየረ ንኤርትራ ዝመስለ ሃገራት ድማ ኣብቲ ዝተቐየረ መድረኽ እቲ ዝበለፀ ዕድል ዝፅበየን ሃገራት እየን ስለምንታይ እቲ ዝኸበደ ሽግር ነዚ ሕጂ ዘሎ ብድሆ ስለ ዘዳለወን እቲ ዝኸፍአ ነገር ስለ ዝሓለፈቶ ኤርትራ ካብኡ ዝኸፍእ ክመፃ ይክእልኒ እዩ ስለምንታይ ሓደ ግዜ ወደ ዝንኪል እዩ ሜክስ ዩ ስትሮንግ ዝበሃል ካብዚ እዩ ንኤርትራ ዘጋጠማ ኩነታት ኩሉ ነገራታ ደጊማ ንክትሓስበሉ ገይርዋ ኤቭሪቲንግ ኣብቲ ሲስተም ናይቲ ሃገር ዝነበረ ካብ ዜሮ ከም ብሓድሽ ንክህነፅ ነይርዎ ገሊኡ ኣብ መስርሕ ኣሎ እቲ ኣካይዳ ናይ ኤርትራ ግን ዝኾነት ሃገር ብዝገበረቶ ፀቕጢ ክትቀትላ ከም ዘይትኽእል ፕሩፍ ጌራ ወፂኣ ኣላ ማለት እዩ ከምዚ ናይ ኤርትራ ዝኣመሰለ ሽግር ዘጋጥመን ሃገራት ውሑዳት ግዜ ዝዕወታ እንተወሓደ እቲ ስርዓት ክመውት ክኽእል ኣለዎ ናይ ኤርትራ ግን ብተኣምራታዊ መንገዲ ድሒኑ ይወፅእ ኣሎ ሕጂ ናብ እገዳ ንስገር Look at tariffs and sanctions. They're a headache for businesses that hit consumers in their wallets. I went to the panel discussion on U.S. foreign policy and its implications on Asia-Pacific cooperation. Today, I believe that the goal of tariffs is to prove that President Trump was not wrong. Tariffs. It's clear this is a topic people want to hear about. He thinks that the threat of the U.S. market is so overwhelming and that it gives vast leverage that he can threaten. እንታይ ዝብል ዘረባ ይደጋገም ኣሎ እቲ እገዳ ኣሜሪካ ትጥቀመሉ ዝነበረት ሲስተም ካብ ግዜ ናብ ግዜ ውፅኢታውነት ናቱ እናጎደለ ይመፅእ ኣሎ ኣብዚ እዋን እዚ ድማ መጠን ኣሜሪካ ብእገዳ ጌራ ፑሽ ዝገበረት ብኡ መጠን ሃገራት ካልእ መንገዲ ንክደልያን ካልእ ኣማራፂታት ንኸናድያን ትደፍአን ስለ ዘላ ኣንፃር ረብሓ ናይ ኣሜሪካ ውፅኢት ኣምፅኡ ዝበሃል ዘሎ ንኣብነት ንቻይና መጠን ብዙሕ ሕፅረታት ዝገብሩላ መጠኑ ብመጠን ድማ ሓድሽ ቴክኖሎጂ ብምምሓዝ ነቲ ኣሜሪካ ክትፍጥሮ ዝደለየ ፀገም ይሰግርዎ ኣለዉ እዚ ሕጂ እዚ ፕላትፎርም እውን ዝሰድዎ ዘለዉ ኣሜሪካ ኣመና ፀቕጢ ስለተብዝሕ ዘላ ታሪፍን ካልእ ፀቕጥታትን ነቲ ታሪፍ ንዘይተግበሩ ድማ እገዳ ክትገብር ተፈራሪ ስለ ዘላ እምበኣር ድሕሪ ከምኡ ዝገብሩ ኮይኖም ካልእ ሲስተም ንኸተኣታቱ ቻይና ግዴታ እዩ maybe ንራሽያ ካብ ስዊፍት እንተሰጊጎማ ንቻይና እውን ክሰግዋ ይኽእሉ እዮም ኣይገብርዎን እዮም ኢልካ ኣንፃር ኣሜሪካ ቤት ክትገብር ኣይትኽእል ኒኻ ክትማጎት ኣይትኽእል ኒኻ ኣሜሪካ ኩሉ ክገብሩ ዝኽእሉ እዮም ስለዚ ቻይና ቀደም ምናልባት ሪስፔክት ናይ ኣሜሪካ ኣይገብርዎን እዮም ይብሉ እንተነይሮም ሎሚ ግን ኣሜሪካ ኩሉ ነገር ክትገብር ከም ትኽእል ስለተረድኦም ናቶም ሲስተም ላውንች ይገብሩ ኣለዉ ናቶም ሲስተም ድማ ብፍላይተን ሃገራት ንኣሽቱ ከም ባለ ኤርትራ ብዙሕ በቲ ፀገም ናይ ምዕራባዊ ዓለም ተበዲለን ዝነበራ ዝበለፀ ዕድል እየን ክረኽባ ምክንያቱ ኤርትራ መሻርክታ መናግታን ውሕዳት ሃገራት እየን
مستن وحدات هجرات السيستم كاب سويفت سيستم ملو بملو بخالي من قدك سرحلو تخلو عدل ترخيبا صبوك تكيدي تهاجر مهنياتو كابت زنبرا محنقو توصل سلازلا متأن السعودية قبسي كمون تشاينا تقبرو زلا شركة بفلاي اب نقد مالتيو بو متأن دما اتسعقمات اب ايرترا زلو بزقلت فمن قدك قرف نريا لنا ازغا كل سبك السعولو زلوي زينا انا يلو زقبر زلو لو تسيكوني علمنا تفطرو زلا لو Redraw the world geopolitical map by threatening tariffs and sanctions and so forth. This is absurd. And by the way, in a completely different context, this was the American delusion. And if those tariffs and sanctions continue, where's the world going? We're not going to see the disappearance of the U.S. either, but we are not going to see the U.S. being the driving force of change, rules, principles, and organization for many years. 10 years ago, the very aggressive against China, Europe followed, sanctions against technology, chips. What has been the result of sanctions? China has become a major technology power, right? So exactly. So time to lose a low. እቲ ገዳ ይኹን ኣሜሪካ ሲስተም ኣብ ዘንቀረባ ዓመታት ጠጠው ክብል ክንብል ኣይንኽእልኒና ኣሜሪካ ብዝፈጠረቶ ገዳ ፀቕጢ ፀገም ግን ኣብ ቴክኖሎጂ ኣብ ካልእ ኣሜሪካ ዘይተቆፃፀሮ ሲስተም ብዝቐልጠፈ መንገዲ እናማዕበለ መፅዩ ዓለም ድማ ኣማራፂ ከም ትረክብ ገይርዋ እዮም ዝብሉ ዘለው ናይ ኣዝያን ዝነበረ ኣገዳሲ ዋዕላይ ነይሩ ኣብኡ ዝተዛረቦ ኤክስፐርትስ እዩ እዚ ድማ እንታይ ዝፈጥር ዘሎ እቲ ዩኒፖላር ወርልድ ናብ ማልቲፖላር ወርልድ ይሰግር ከም ዘሎ እዚ ድማ ሓደ ካብቲ ዘቀላጥፎ ዘሎ ድማ እቲ ኣሜሪካ ናይ ዓቕሊ ፅበት ትኸዶ ዘላ ሓደገኛ ጉዕዞ መመሊሱ በቲ ናይ ኣሜሪካ ዶሚኔትድ ኮይኑ ዝነበረ ነገራት ቀልጢፉ ካብቲ ፅልዋናታ እናወፀ ይኸይድ ከም ዘሎ ኢና ንርኢ ዘለና and this is going to change the game once and for all ይብሉ ምክንያቱ መጠን ንሃገራት ፀገም ዝፈጠርካለን ሃገራት ኣማራፂ ብዘይብሉ መንገዲ ንኽፅዕራ ኢኻ ትገብረን ዘለኻ እቲ ውፅኢት ድማ ኣብዚ ረኣዩ ሕጂ ስታንዳርድ ናይ ዓለምና እዚ ናይ ስዊፍት ገለ ጥራይ ዘይኮነስ ጀነራሊ ልሙድ ተርእዮ ዝነበረ ኣሜሪካ ትመልኮ ዝነበረት ፋይናንሻል architecture ከመይ ኢሉ ክቕየር ከም ዝኽእል ካብ ኣሜሪካውያን ስምዖ ኣብዚ Rules are absolutely essential because they're necessary to facilitate cooperation among states. That can be true even with regard to adversaries. The United States and the Soviet Union during the Cold War had all sorts of rules of the road to help manage relations between the two countries. So this is why we have rules. And by the way, another word for rules is institutions. International institutions are basically all about rules that prescribe acceptable behavior and proscribe unacceptable behavior. So ናይ ዝብለና ዘሎ ፕሮፌሰር ጆን መርሻይመር ድማ እዚ ዓለምና ክሳብ ሎሚ ትጥቀመሉ ዝነበራት ሕግታትን ስታንዳርድን ብምሉእ ኣሜሪካ ድሕሪ ካልኣይ ኩነት ዓለም ሰብ ዝገበረቶ እዩ እዚ ድማ ንኣሜሪካ ዘይተመጣጠነ ኣድቫንቴጅ ሂብዋ ነይሩ ሩልስ ድማ ኩሉ ግዜ ኣይና ይቅቡል ባህሪ እንታይ ክትገብር ኣለካ እንታይ ክትገብር የብልካን ንዝብል ሕግታት ብኣፍካ ብትብሎ ጥራይ ዘይኮነስ ትካላት ብምቋም IMF ድዩ ወርልድ ባንክ ድዩ UN ድዩ ካልኦት ዝተፈላለዩ ኢንተርናሽናል ኢንስቲትዩሽንስ ብምፍጣር እቲ ትእዛዛት ንሶም ዘውፅዎ ግን ኣሜሪካ ከም ትቋፀሮ ቪቶ ከም ዝህልዋ ብምግባር ኣሜሪካ ዝደልየቶ ንክገብሩ ወላ ኣሜሪካ ብኣፋ እንተዘይበለት ብድሕሪ መጋረጃ ንሳ ብትዝውሮ ነዛ ዓለምና ናብ ዝደልየቶ ትዝውራ ፀኒሓ ግን ኣጋጣሚ ኣብቲ ምዝዋር ንባዕሎም ስለ ዝዓበዱ እቲ ዝነበሮም ስልጣን ስለ ዝዕበዶም እቲ ኖርማል ኣካይዳ ሓላፍነታዊ ኣካይዳ ስለ ዝገደፍዎ ንኻልኦት ክፀፍዑ ከዳኽሙ ክሃርሙ ትዕቢት ኣመና ስለ ዝበፅሐ ስለ ዝሰኸሩ እንታይ ፈጢሩ ኣሎ ኣንፃር ረብሖም ጉዕዞ ካብ ዝኸዱ ነዊሕ ገይሮም እቲ ዝኸድዎ ዘለዉ ጉዕዞ ድማ ንብዙሓት ሃገራትን ህዝብን ስለ ዝበደለ መፍትሒ ይፅናሓለይ ክበሃለሉ ዘይክእል ደረጃ ስለ ዝበፅሐ እቲ ንሳቶም ክቋፀርዎ ዘይክእሉ ሲስተም ድማ ሎሚ ብዝቐልጠፈ መንገዲ ንዓለምና ይመልኽ ኣሎ እዚ ኩሉ ቴክኖሎጂ ኣብ ቻይና ማዕቢሉ ዘሎ ኣሜሪካ ክትቋፀሮ ኣይኮነትን ስለዚ ኣሜሪካ ናታ ቴክኖሎጂ እንተዓፅያትካ ኦኬ ፋይን ታንክ ዩ ናበይ ክትከይድ ኢኻ ናብ ናይ ቻይና ካብኡ ዝበልፅ ቴክኖሎጂ ድማ ተቐሪብልካ ኣሎ እዚ እንታይ ማለት እዩ ክልተ ስታንዳርድ ኣለና እንተዋሓዱ ክልተ ተወዳደርቲ ፕላትፎርምስ ኣለውና ክልተ ፅቡቕ እዩ ኣይ ሆፕ ህንዲ እውን ናታ ትገብር ትኸውን ከምኡ መደብ ስለ ዘለዎም ሰም እውን ሳልሳይ ስታንዳርድ ንኻ እንታይ ፈጥረልካ ኣገይን ኣማራፂታት መዓስ ይልወካ ኣብ ገዛውትኻ ሓንቲ ድኳን ተላትካ ኣብ ቢዚ ዝገብረካ ሓንቲ ድሓኒት ነይራ ኣብ ገዛ ሓንቲ ድኳን ነይራ ኣብቲ ገዛውትና በቃ ስቂሉ ሰርቪስ ናቱ ፅቡቕ ኣይነበረ ክልተ ሰለስተ ምስ ተኸፈታ ግን ቤላ ኮይኑ 5-6 ምስ ኮሪኻ እቲ ኮምፒቲሽን ቤላ ይገብሮ ነቲ ዕዳጋ ዳትስ ድኳናት ነገራት ክበዝሕሎም ውድድርን ፅቡቕ ሰርቪስን ንኽህሉ ሓደ እንተኮይኑ ግን ሞኖፖሊ ስለ ዝኾነ ኣሜሪካ ሞኖፖላይዝ ጌራቶ ድሌታ ክትገብሮ ፀኒሓ ባይ ዘ ወይ ስዊፍት ዝበሃል ሲስተም ንባዕሉ ምዕቡል ኣይኮነን ምክንያቱ
በይኑ ስለ ዝኾነ የማዕበልዎን እዚ ሕጂ መፅኡ ዘሎ ሲስተም ግን እቲ ዝበለፀ ሲስተም ምዃኑ እዩ ዝንገር Rules or institutions, call them what you want, matter greatly in international politics. The $64,000 question, as we say in the United States, is who writes the rules? Because as you all know, whoever writes the rules is going to write them in ways that benefit the country that is in charge of rule writing. And my argument is that the most powerful states in the system write the rules. And in fact, the balance of power determines who gets to write the rules. It is the case, in my opinion, that the rules reflect the balance of power. And of course, if you look at all the international institutions around the world today, most of them contain rules that were written by the United States, because the United States has been the most powerful state on the planet for quite a long time. And of course, the United States wrote those rules so that they benefit the United States more than anybody else. This is not ሕጂ ሩልስ ሕግታት ክንዛረብ ከለና ሕግታት ብመሰረቱም ጸሓፊዮም ኣለዎም ወይ እውን መን ኣዚዝዎም ንመን ከርብሑ እዮም ዝፀሓፉ ንኩሉ ማዕረ ከነርብሕ ኢና ኢሉ ዝፀሓፍ ሕጊ የለን ተዲዮን እቲ ዝፅሕፍ ዘሎ ብፍላይ ኣብ ኢንተርናሽናል ኦርደር እየ ዝብለኩም ኣብ ናይ ሃገር ንዜጋታት ማዕረ ትሪት ክንገብር ኣለና ክትብል ትኽእል ኢኻ ኣብ ኢንተርናሽናል ኦርደር ከም ናይ ዜጋታት ኣይኮነን ኣብ ዓለማዊ ሕጊ ሓያል ጥራይ ዝፅሕፈት ሕጊ ሓያል ድማ ንዑ ብዘርብሕ ንዑ ብሓይሉን ብዓብላልነቱን ከም ዝቕፅል ገይሩ እዩ ዝፅሕፎ ስለዚ ኣሜሪካ ነቲ ዝበፅሐ ኢንስቲትዩሽንስ ናይ ዓለምና ንሳያ ፅሒፋቶ መብዛሕቶም ድማ ንረብሓ ናይ ኣሜሪካ ነቲ ዕብየትን ዕብለላን ናይ ኣሜሪካ ከም ዘረጋግፁን ከም ዝደፍኡን ኮይኖም እዮም ተሰሪሖም ስለዚ ሩልስ ንክትፅሕፍ እንድሕር ኮንካ መጀመርያ ሓያል ክትከውን ኣለካ ሓያል ብቁጠባ ብወታደራዊ ብቴክኖሎጂካዊ ብኩሉ መንገዲ ሓያል ምስ ኮንካ ንኣብነት ቻይና ደም ገያ መፅያ ኣብቲ ምዕባለ ንብል ኣለና እንታይ ዕድል ግን ይፈጥረላ ኣሎ ሓድሽ ቴክኖሎጂ ስለ ትፈጥር ዘላ ነቲ ሓድሽ ዝፈጠረቶ ቴክኖሎጂ መን ይሕግድ ይፅሕፈሉ ቻይና እዮም ፅሕፍሉ ምክንያቱ ቅድሚዮም ስለ ዘይነበረ ስለዚ እዚ ሕጂ ንብሎ ዘለና ፔይመንት ሲስተም ናቶም ስለ ዝኾነ ናቶም ሩልስ ይከውን ፀኒሑ ድማ 6G ዝበሃል ዘሎ ኢንተርኔት ቻይና እዮም ቅድሚት ከይዶም ዘሎ ኣሜሪካ 5G እዮም ዘሎ ገና ስለዚ ናይ 6G ሩልስ መን ክፅሕፎ ቻይና እያ ክፅሕፎ ኣብ ስፔስ ዝግበር ዘሎ ጉዕዞ they are making tremendous ኣመና ቅልጡፍ ዝኾነ ዕብየት ይገብርለው ነቲ ንሳቶም ዝመልክዎ ዘሎ መን ይሕጊ ክፅሕፎ ቻይና እዮም ክፅሕፍዎ ስለዚ ኤሌክትሪክ ካርስ ባተሪስ እዚ ቻይና ዶሚኔት ጌራስቶ ዘላ ሲስተምስ ኩሉ ትሕግታት ናቱ ቻይና እያ ክፅሕፎ ምክንያቱ ካብ ቻይና ፈጢራቶ ዘላ ተበጊስካ ኢኻ ሓድሽ ክትፈጥር ክትፍትን ስለዚ ነቲ ናይ ቻይና ኣታኣታትያቶ ዘላ ስታንዳርድ ከም ቅቡል ወሲድካ ኣብ ልዕሊኡ ክትነድቕ ክትፍትን ኢኻ ስለዚ እቲ መሰረት መን ይቆፃፀር ኣሎ ቻይና እዚ ከዓ ኣብ ማችድ ፓወር ክቦም እዩ ምስ ግዜ ንኣብነት ቻይና እንታይ ይገብሩ BRI ዝብል ኣሎ BRI ማለት ቤልት ኤንድ ሮድ ኢኒሽቲቭ ዝበሃል ኣሎ እዚ ቤልት ኤንድ ሮድ ኢኒሽቲቭ ንብሎ ዘለና እንታይ ዝገብር ንግረ መንገዲ እናራኸኹም ክኸይድ ስለ ዘለኹ ሓደ ግዜ ካብቲ ንዛረቦ ክንሪኦ ከለና ዝያዳ ትርጉም ክበና ስለ ዝኽእል እቲ ቻይና ትገብሮ ዘላ ብዝቐልጠፈ መንገዲ ትምዕብል ኣላ እንድሕር ንብል ኣለና እቲ ትኸዶ ዘላ ምዕባለ ንሶም ዝፈጥርዎ ዘሎ ቴክኖሎጂ እንታይ ክፈጥር እዩ እንታይ ክፈጥር ምዃኑ ንፈልጥ ኣለና ንዑ ክትጥቀም ተኮይንካ ነቲ ስታንዳርድ ክትምሃሮ ኣለካ ሓደ ንዑ ክትምሃር ክትግደድ ኢኻ ንዑ ክትፈልጥ ክትግደድ ኢኻ ንዑ እናፈለጥካ ምትከትካ ድማ ንዑ ክትጥቀም ቡ ምስ ዝቃዶ ሲስተምስ ክትገብር ክትፍትን ኢኻ እዚ ከዓ ንሳቶም ትሕተ ቅርፂ ቢንቶ ይሰርሑልካ እንተለው ፅርግያ ይሰርሑልካ እንተለው ቴክኖሎጂ ይሰርሑልካ እንተለው ንሳቶም ንዓታቶም ብዘረብሕ መንገዲ ንዕዖም ብዝመስል መንገዲ ሰሪሖም መስኻ ድማ ግድ ንዑ ተኸቲልካ ክትጥቀም ስለ ዘለካ ከምቲ ናቶም መንገዲ ክትገብር ክትግደድ ኢኻ and then at the end of the day the standard setter ወይ እውን እቲ ስታንዳርድ ናይ ቻይና ክትክተል ኢኻ ቻይና ድማ ዕብይ ዝበለ ፅልዋ ከልዋ ያብትናትካ ኣካይዳ ኣብ ቁጠባካ ይኹን ኣብ ሃገርካ ይኹን ኣብ ኣካይዳካ ይኹን ኣብ ኩሉ እቲ ቻይና ትገብሮ ዘላ ቴክኖሎጂ ንዑ ዝመሳሰል ንዑ ምስ ተሳንዩ ዝኸይድ እዩ ኤርፖርት ዝሰርሓልካ ሃገር ኩሉ ግዜ ነታ ኤርፖርት ጥራይ ገይሩልካ ኣይኮነን ዝኸይድ ንሓዋሩ ካብኡ እቲ ቴክኖሎጂ ኣብቲ ኤርፖርት ዘሎ ብምሉ ስፔር ፓርት ክደልዩ ምትዕራይ ይድልዩ ኣፕግሬድ ይደልዩ ገለ ይድልዩ ስለዚ እቲ ኤርፖርት ዝሰርሓልካ ሃገር ሙሉእ ምቁፅፃር ክህልወካ እዩ ልክዕ ከምዚ ነፈርቲ ኩናት ናይ ኣሜሪካ ኤሮጳ ይገዝዎን ኣለዎ እሞ እንድሕር ዘይደልዮም ሶፍትዌር ኣፕዴትስ ክዓፅውካ ይኽእሉ እዮም ዝበልናዮ ንኣብነት ራሽያ ኣብ ግዜ ገዳ እንታይ ኣጋጢምዋ ኤርላይንስ ናታ ብምሉእ ኮፍ ኢሉ ስለምንታይ ስፔር ፓርት ናይተ ነፈርቲ ሒዞሞም ከምዛ ናይ ኤርትራ ዝገበሩና ክልተ ነፈርቲ ደን ሰለስተ ነፈርቲ ነይሮምና ምስ ግዜ ገዳም ዝገበሩ እተን ነፈርቲ ስፔር ከም ዘይረኽባ ገይሮም እስዋይ ኤርትራ ነፈርቲ ነይሮማ ግን ክንቀሳቕሳ ይከኣላ እዚ ከዓ ደይ መደይ ከምኡ እዮም ዝገብሩ ስለዚ ቻይና ከምኡ ክገብሩና ማለት ኣይኮነን
እንድሕሪ ናትካ ስታንዳርድ ደይጌርካ ምስ ግዜ ከምኡ ፀገም ክመፀካ ከም ዝኽእል ምፍላጥ የድሊ ግን ዘለናዮ መድረክ ድማ ዕድል የብልካ ስለዚ ከይዓፅውን ኢልካ መኪና ይጥቀምን እየ ክትብል ኣይትኽእልን ኢኻ ትጥቀም ኣለካ ወይ ክትፈጥር ኣለካ እንተደለካ ገዚእካ ትጥቀመላ ስለዚ ቻይና ዝኸድዎ ዘሎ ምዕባለ ሓድሽ ስታንዳርድ ሓድሽ ቴክኖሎጂ ሓድሽ ጥበብ ንኽፈጥሩን ፀብለልትነት ንኽህልዎምን ይሕግዞም ከም ዘሎ እዩ ዝንገር ብሓፈሻ ኣነ እንታይ ክብለኩም ደልየ ዘለኹ እቲ ንኣትዎ ዘለና መድረክ ልዑል ኣገዳስነት ክህልዎ እዩ ሕጂ ናብ ኣሜሪካ ክንሰግር ምናልባት ግዜ ተረኺበ ክምለሶ ክፍትኒ Monday morning, President Trump is standing by his national security team as the fallout intensifies after top officials mistakenly shared attack plans for U.S. military strikes in Yemen on the Signal messaging app with a journalist. In an exclusive phone interview on Saturday, the president told me, quote, "I don't fire people because of fake news and because of witch hunts." Mr. Trump said he still has confidence in Defense Secretary Pete Hegseth and National Security Advisor Mike Waltz. መቸም ኣብ ዘበነ ዶናልድ ትራምፕ ድራማ ኣካል ናይቲ ምሕደራ ምዃኑ ንፈልጥ ኢና ኣብ ዝሓለፈ ቶፕ ኣድቫይዘርስ ናይ ወይ ከም ዝለዓሉ ኣባላት ወይ ጋንታ ናይ ዶናልድ ትራምፕ ኣብ ሓደ ሲግናል ዝበሃል ኣብ ቻት ክገብሩ ከለዉ ሰንሲቲቭ ሓበሬታ ኣውፅኦም እቲ ሓበሬታ ድማ ክላሲፋይድ እዩ ነይሩ ግን ወፂኡ ኣብ ህዝቢ ወዲቑ ክንደይ ዘረባን ክንደይ ዕግርግርን ክንደይ ድራማን ፈጢሩ ነይሩ ሕጂ ጀነራል እቲ ከምኡ ዓይነት ሕቶ ነቲ ፕሬዚደንት ነቶም ሰባት ንኽሰጉግ ወይ ስጉምቲ ንኽወስድ እዩ ዝግድዶ ዶናልድ ትራምፕ ግን ነቶም ሰባት ስለ ዝፈትዎም ኣነ ብከምዚ ድራማታት ዝገበርኩሞ ሰብ ኣይሰጉግኒ ወይ እውን ኣብ ከምታት ኣይበፅሕኒ እዩ ዝብል ዘሎ ስለዚ ንዓታቶም ክሽፍነሎም ክኽልክለሎም ይፍትን ከም ዘሎ እዩ ዝንገር ዘሎ ትሕቶ ድማ እቲ ናብ የመን ዝግበር ዝነበረ መጥቃዕቲ ንዑ ዝምልከት ጉዳይ ነይሩ ምክንያቱ ክመለሶ እቲ ናይ የመን ሓድሽ ፍፃመ ስለ ዘሎ Just hours ago, President Trump called me to tell me he is, quote, pissed off with Russia's President Putin and threatened to impose secondary tariffs on Russia's oil. Quote, "If Russia and I are unable to make a deal on stopping the bloodshed in Ukraine, and if I think it was Russia's fault, which it might not be, but if I think it was Russia's fault, I am going to put secondary tariffs on all oil coming out of Russia." Mr. Trump said 25% tariffs on Russian oil could happen any moment and told me he plans to speak with President Putin this week. ዶናልድ ትራምፕ ካልኣይ ድማ ምስ ፑቲን ኣመና ተቆጢዑ ከም ዘሎ እዩ ዝንገር ዘሎ እዚ ከዓ ነቲ ንሱ ዘንቀዶ ናይ ዘተ ሰላም ብዙሕ ፅቡቅ ዝኾነ ገስጋስ የርኢ ስለዘየለ ዓብዪ እገዳ ከውርደሉ ከም ዝኾነ እውን የጠንቅቕ ኣሎ እዚ ዶናልድ ትራምፕ ተፈኒዩ ከም ዘሎ ንኢራን እውን ተመሳሳሊ መጠንቀቕታ ሂብሎ The president told me, quote, "I was very angry, pissed off when Putin started getting into Zelensky's credibility and started talking about new leadership in Ukraine." On Iran, the president said he's also considering secondary tariffs if Iran doesn't agree to a nuclear deal. Quote, "If they don't make a deal, there will be bombing, and it will be bombing the likes of which they have never seen before." ዛዕባ ኢራን ድማ ቀንዲ እንታይ ዝብል ዘሎ ንኢራን ኣነ ዝበልክዎም እንተዘይገይሮም ቦምቢ ክዘንቦም እዩ እቲ ቦምቢ ድማ ቅድሚ ሕጂ ሪኦሞ ዘይፈልጡ ዓይነት ብርትዐ እዚኣ ቃል ንታህዲድ እዩ ዝጥቀመላ ንኩሉ ሃገራት ከምኡ ዝብል ቅድሚ ሕጂ ሪኢኹምዎ ዘይትፈልጡ ዓይነት ቦምቢ እታ ቃላት ኣብ ዲክሽነሪ ናቱ ኣብ ርእሱ ዘላ እዛ ቃል እዚኣ ኩሉ ግዜ ይጥቀመላ ነዛ ምልእቲ ሓሳብ it will be bombing the likes of which they have never seen before እዚኣ ኩሉ ግዜ ይጥቀመላ ፍሬዝ እያ ሕጂ ድማ ንኢራን ኣነ ዝበልክዎ እንተዘይገይርኩም ከሪየኩም እየ ብቦምባ ገይረ ክጭፍጭፈኩም እየ ዝብል ዘረባ ይመፅእ ኣሎ በንፃሩ ሓደ ወታደራዊ ኮማንደር ናቱ ዝሃቦ ሓበሬታ ድማ كباكم يا معناته بزعب إيران أقداسي التكوينات ناب إيران قصو ينسأل لهم زلوا سلندر دلنا. After markets tumbled on Friday and with consumer confidence falling. هجي تناي كتابات سنة لانريا ناس كنا إيران اسمع أبزي. Shift attention to Iran's growing military capabilities and the concerns raised by the United States. Well, General Anthony J. Cotton, who is the head of U.S. Strategic Command, has warned about Iran's advancements in nuclear and missile technology. According to Cotton, Iran could potentially manufacture a nuclear weapon in as little as 1 week in just 7 days. The general also highlighted that Iran's ongoing work on space launch vehicles could drastically reduce the time needed to manufacture an intercontinental ballistic missile. sometimes بلزلو إيران كنا هرمان دحرقينا بزح تيورتاتي دوت زلو هذا كابتوم عبيت جنرالات أمريكا زبلزلو إيران دحركة تتكعج أمريكا أبوش السومن بزغلتفة نيكولا راوي بومب ختم عبل كم تغلزي I think أب إسرع 4 جميرو مسبل ويو تازر با كل زي تدقاقم إيران نتنين يعني نيكولار كم عبل زغلت رنجر كم زلوان دحري نكوينات كم زجبر زلو أنت تفليتو تغلات يفهم كم عبل وهم زغلو كسب حجي أبوش سومنات كم عبل وزخلو تخينهم كسب حجينا أمريكا فقاد تبين له مالدي رجعنا معبيلهم ما كله خمس خلو
رجزني هون كاكو زربا يدخلنا زيرا خايا جن اتزرباناتهم جن نمجماتو أي كبدكاني عسرت جزء نا أمريكا منستر قدات وص عايز نبره بلينكن أول حسلس سنة أسرع 4 تنتايل نيرو إيران نيكولا رابون من خطا معبل حدا ورحدي كل تور ريفوال اللي بلالو almost اللي العمد غير للزربازي لذي سعودية حسينيرو ولا حجيهم تحسوس له عينا يتحسوت كردانا خلالو غالا زربا إيران دما كم زنة زرباناتهم شلل تقابزو زلا تأمنوس أمين الله مالتي زبل قم كالو سويلكا أمريكا ترارع أفتبس عوية بالكم كبلي كولونيوم بو منصر دما بوتين دما نناتنا راشا وديو ناب إيران وين ناب قال كويس لازم فتن زلنا بوتين هولد اون كم زبالي لن بابا حركة الدعمنا كان يفقد الكاين خلينا زبولي يمثل رقبل قدايناتي أصافيف كاخي وداغا كم تنس خان خال كوينات هاويخكا شبت بلو زلغانا شبت بزبل مغنيات يبلين 3 عامات تواجي بتكونتات حنصاب النحوارم كود عليه يزدلنبر نعخان خمتشا كان أمريكان أوروبان كالا جندهم نخد قبرو مدالو كونكم زغل جزيك بكم دليت يبلين وحدو مساي كفيلكا كل زكاة الود انت زي اللي دما آنش تبتبي لابتنات كاما فانتراياتوني بمبال ندونالد ترامب كقطعو جمير له قطعنا دونالد ترامب ناب أمريكا ناب تشاينا ناب إيران ناب روسيا ناب كل زلو نابي خاخد قبرت المخامس مشارق تغيروب أتباس لها. This is going to be crazy. Speaking during a hearing before the U.S. Senate Armed Services Committee in Washington, D.C., General Cotton explained that Iran's nuclear program continues to expand at an alarming rate. Cotton said that Iran has increased its stockpile of highly enriched uranium and has deployed additional advanced centrifuges that can majorly cut down the time required to manufacture weapons-grade uranium. He also pointed out that this timeline has shrunk Iran's capability of building a nuclear weapons from 10 to 15 days earlier, which Iran would take to manufacture a nuclear weapon, to less than a week. That's less than 7 days. He said that Iran has the largest arsenal of conventional ballistic missile in the region. These missiles have already been used in attacks, including strikes on Israel last year. سنتايز بهازلو إيران تدلياتو تي زلو ترى نجار تي عقمي كم زلوان زعجيك معجاب العراق ونستقم اليوم زي بالله الله وايل كمخصاص كم نبوريو انت اللي واخوينو دما زفلت وتخوينو متاخ قبر نيغوشيت كباري بالوالو تميديا ناي معربا ميديا تمنشي ولا كوزنا هند تخونه تمنشناتو معربا ميديا سلازغونه اتز قبر وزلو تيوري اوي ونتز زارب وزلو كبيدي نخطامنو بتخوينو نمنو اتكونتات نبز خبده مدرخ يخيد كم زلو المجنزابو قليل كوين يسمعني بمقتال Houthi rebels claim that they have hit the E-2 command and control aircraft of USS Harry S. Truman aircraft carrier, and it also claims that Truman lost its command capabilities following that attack. Let's get you more details about this. The Houthi claim, if true, could result in a big headache for the US operations in Houthi دما بوغنم من البات أمريكا طمعت دي 3 معلت دبديبم خدو خليهم Houthi جن سرهم يغطلوا خمسة لو نزي E2 زبهال ناي command and control زتكاملن aircraft نفاريتها مثلا نعن هريمهم كم زلوا يزنقر زلوا نزيهم كحرم زغل تكنولوجي تلوهم كوينو كبيت كون كم زغل لما يزنقر زلوا تستهرم البوتا دما أكبابين أبقى بحريو أبقى البوتا يكونن أبو خينهم يمنزمت كعتزي زفت موزلوا سلازي نخدو زلنا مدرخ زلنا زوبا زلنا جزية قليل كم زي كونن مردايز the Red Sea. The E-2 Hawkeye is the Navy's all-weather carrier-based tactical battle management AWACS aircraft. And AWACS essentially means Airborne Early Warning and Control System. The E-2 Hawkeye provides early warning for the Carrier Strike Group and Joint Force Commander. Now, the primary function of the E-2 Hawkeye is airborne battle management and command and control functions, as the name suggests, and the E-2 uses computerized هجي تي سيستم ني حوتي ني أمريكا إيدوك هب كم زي دلو زلون كابت كوينات توقبل كم زي كونن نرزلنا درو بعلو أسوار كفر رزخل جن نا إيران دقف دما كم زلو زنقر حيلين نرزلنا سلازي كاي بحري زوبانا كاب سقم كم زي تقلاقله كم زي وزي إنا نرزلنا بو منطر دما تكونتات كل جزء شجر كله كم زخانة نملسنا بتنايكو تبعج. With consumer confidence falling, the president also told me he's not backing down on his tariff plans. What we're going to be doing is a 25% tariff on all cars that are not made in the United States. If they're made in the United States, there's absolutely no tariff.
And the president telling me tariffs are, quote, absolutely permanent. And on fears of foreign automakers raising prices, quote, I couldn't care less if they raise prices because people are going. بعبش أنت يزبل زلو دونالد ترامب تعريف كهرم كم زخونن أنت تعريف دما ننويح كتصنع كم زخلن دليتاتو كساب دسمرلو كال فيديو ناتي قليت لكم نيرة استراتيجيناتو عن أمريكا حيال مقبارة نخالوت هجرات بفلاي نتن مشاركتناتو نابقد قوات كأتي دلس لزلو أنت تعريف درو أبي أزار بار السوين له نابز نسكر. As governments around the world brace for what Trump has been calling Liberation Day, on Wednesday, Washington is set to unveil a wide range of tariffs on imports from countries with whom the U.S. runs persistent trade imbalances. U.S. Treasury Secretary Scott Bessent has signaled that the tariffs are likely to target what he calls the dirty 15, the 15% of trading partners with هجي كم تريوام زلهم تناي نقدي حيلناتو كان ويون مقصعتناتو ناب إسياويان زتو كوريا مزبلو زلو أوروبايان مغنياتو زعبي كفالنا تريد دفسيت زلو مسو إسياويان هجرات كم زخوني زبل زلهم دعبي تشاينا كون كلهم دهريو كم نريو زلنا فيتنام زبال هجري ولا تنا فيتنامون بزحت كامباينتات تشاينا أنا فيتنام سلز خداي زنقر فيتنام كم نريو زلنا تايوان زباليو تنا تشيبس مالتيو and then South Korea and Japan كلتيوم 6 بليون اتحاد مع 8 بليون كابو تايلاند 4 بليون زغلو امريكا دفسيت زلو مالت يوم كسر بلاس لذي اسياويان يمعبلوا له يهبتم له كبحال كله كاب امريكا زياده زرب حكابت نقدي نساتهم سلو زخونيم اندونيسيا كما مع ماليزيا دما باغم 18 5 بليون هندو 4 بليون مالتي سلازي نيسياويان زياده كارم كم زغل بقمطالو اسياويان بحد نخسرحو أبن حت عدم مور كت أنا نجو مور أبن حت عدم نخمر كوسو زبالة عدل يخفت الله على مغنياته دونالد ترامب عندي أبزين حجين تاريخهم بملان نا أمريكا مشاركة سنة برايم جاكا تشاينا تزي اتنكالوت كلن أمريكا كتر من تجميرة كاب أمريكا كان مكفتني. The U.S. has the largest and longest trade deficits. That puts Asian countries squarely in the firing line. 9 of America's top 15 trade deficits are with Asian nations. Nearly $300 billion with China last year, $123 billion with Vietnam, a $68 billion trade deficit with Japan. Speaking to reporters on board Air Force One on Sunday, Trump insisted that his next round of tariffs will include all countries and not just the dirty 15, though he did make sure to single out Asia. Here he is. You can take a look at trade with Asia, and I wouldn't say anybody is treated as fairly or nicely, and but we are going to treat them. ስለዚህ እስያውያን ፈኪሩሎም አሎ መብዛሕቶም ይመዝምዙና አሎ ንሕና ድማ ዘድልስ ጉምቲ ክንገብሪና እዩ Seeking to promote regional trade amid those fraying relations with the US. So Japan, South Korea, and China held a summit of top-level trade officials on Sunday. That's the first such meeting in 5 years. The three countries are Asia's top exporting powers, with the automobile industry particularly crucial to the Japanese and South Korean economies. Donald Trump has already announced 25% U.S. tariffs on all imported cars to take effect. እንታይ ንርኢ ኣለና ኣብዚ እዚ እቲ ዘሎ ኩነታት ናበይ ይፈጥር ኣሎ ቻይና ደቡብ ኮርያ ከምኡ ድማ ጃፓን ሰለስቲኦም ተራኺቦም ባይላተራል ሪሌሽን ትራይላተራል ሪሌሽንስ ይገብሩ ከም ዘለውን ብሓባር ይዘራረቡ ከም ዘለውን እዚ ድማ ኣብ መንጎኦም ዘሎ ንግዲ ክዓቢ ከም ዝኾነ ኣሜሪካ ክትሓርሞም ተጀሚራ ነቶም ኤስያውያን ድማ መሊሶም ብሓባር ንክሰርሑ ክገብርዎም እዮም ቆጠቦኦም መመሊሱ ኣብ ንሓትሕዶም ከም ዝጥምት ክገብርዎ እዮም እዚ ድማ እቲ ዝዓበየ ክፋል ዕዳጋ ናይ ዓለምና ኤስያ እዩ ስለዚ እስያውያን ዝያዳ ኣብ ንሓትሕዶም ኣተኪሮም ክሰርሑ ተጀሚሮም ሽርክነቶምን እቲ ዘሎ ስቃት ኣብ ንሓትሕዶም ዘሎ ናይ ኩናትን ወረ ኩናትን ንዑን ተሰጊሮሞ እስያውያን ዕዉታት ኮይኖም ክወፁ ክእሉ እዮም እንተኾነ ኣሜሪካ ኣብቲ ቦታቲ ግድን ገለ ሽግር ናይ ኩናት እውን ክትፈጥር ስለትደሊ ዘላ ነቲ ኣብ መንጎኦም ክፍጠር ዝኽእል ሕብረት ይኹን ሓድነት ንምብታኑ ኣንቂዳ ተበጊሳ ስለ ዘላ ድሮ ናብ ጃፓን ከይዳ ስራሓ ጀሚራ ከም ዘላ ከምኡውን ናብ ደቡብ ኮርያ ናብ ፊሊፒን ብምኻድ ነቲ ቦታቲ ዝርግርግ ክትእትወሉ ምዃና ድሕሪ ኣሜሪካ ሓያል ኮይና ክትቅፅል ኮይናኻ ንሱ ንምግባር ድሕር ክትብል ከም ዘይኮነት ኢና ንርኢ ዘለና on all imported cars to take effect on Thursday. Trade ministers bilateral free trade agreement amongst them, negotiations on such a deal. The RCEP, that's strengthening RCEP as well as global trade arbiters like the WTO. Take a listen here. The global environment surrounding us is changing day by day, and instability is growing. It is precisely because of this situation that the creation of rules based on the WTO and economic partnership agreements, and the maintenance and strengthening of the rules-based international economic order are so important. ሕጂ እንታዮም ዝብሉ ዘለው ናይ ግድን ገለ ነገር ኣሜሪካ ነቲ ዝነበረ ናይ ንግዲ ሕግታት ትሰብሮ ስለ ዘላ ተዓልዮ ስለ ዘላ ካልእ ሕጊ ከነቕውም ክንክእል ኣለና ንክነግደሉ ንኽእል ምክንያቱ ናይ ዓለምና ንግዲ ዘሎ ሕግታት ናቱ ኣሜሪካ ዘቆመተይ ነይሩ ንኣሜሪካ ከርብሕ ኢሉ
ኣሜሪካ ድማ በቲ ንሳ ዘውፅኦቶ ሕጊ ክትረብሕ ስለ ዘይከኣለት ንዑ ፈይ ከም ዝወድቕ ትገብረላ ንኩሉ ሓድሽ ሕጊ ክትፅሕፍ ድያ we don't know ምናልባት ሕጂ ግን ሸውሃት የበላ ናይ ምፅሓፍ Markets then, how are they shaping up, Brian? Seeing big sell-offs in Japan and South Korea on Monday, Stuart, as investors brace for those new incoming U.S. investment giant SoftBank lost more than 5.5% with Tokyo's... ብሓፈሻ እቲ ዕዳጋታት ድማ ምስቲ ዶናልድ ትራምፕ ዝገብሮ ዘሎ ሪስፖንስ ናቱ ፅቡቅ ኣይኮነን ዘሎ of course ንታሕቲ ገፁ ይኸይድ ኣሎ መብዛሕትኡ ዕዳጋታት they are trying to claim that look እንታይ ንርኢ ኣለና ኣብዚ እቲ መጀመርያ ዝሃብክኹም ኣብ ዓለም ኣብዚ እዋን እዚ rising global adoption 23 central banks 23 central banks ናይ ሃገራት ኣብዚ RMB ዝብልዎ እቲ ናይ ዲጂታል ፔይመንት ሲስተም ቻይና ታታትያቶ ዘላ ኣብቲ ሲስተም 23 ሃገራት ሴንትራል ባንክስ ማለት ናይ ሃገራት እዮም ኣትየን ከም ዘለዋ ሚድል ኢስተርን ኤነርጂ ትሬደርስ ሪፖርት 75 lower settlement costs ከምኡ ድማ እዘን ናይ ሃገራት ዓረብ ተነዳዲ ድሸጣ lower settlement costs ማለት ካብ ሓደ ናብ ሓደ ሰትል ክትገብር ከለኻ ገንዘብ ንስኻ ስዑድያ ናብ ኤርትራ እንተሸይጣ settlement costs ዝበሃል ነቲ መሰጋገሪ ገንዘብ ዘኽፍለካ ብ75% ከም ዝጎደለ እቲ ኣብቲ ዲጂታል RMB ዝበሃል ሶሪ RMB ግን RMB እዮም ዝብልዎ okay in 2024 a cross border RMB settlement with ASEAN surpassed 5.8 trillion yuan ከምኡ ድማ እቲ ብባጤራ ናይ ቻይና ክንሪኦ ከለና እቲ ንግዲ ዝግበር ዘሎ ኣብ መንጎተን ኣዝያን ዝበሃል ሃገራት ክበሃል ታይላንድ ድዩ ማሌዥያ ድዩ ቪየትናም ድዩ ኢንዶኔዝያ ድዩ ብዙሓት ሃገራት ኣሎ ታይላንድ ድዩ እዚኦም ኣብ መንጎኦም ዘሎ ንግዲ ማለት እዩ እዚ ከዓ 120% ኢንክሪዝ ካብ 2021 ኢና ንርኢ ዘለና ስለዚ መን እንተን ሃገራት ኣው ዘለዋ ንህልኩም ማሌዥያ ሲንጋፖር ታይላንድ ኢንዶኔዝያ ካምቦዲያ ፊሊፒንስ have publicly declared the holdings of RMB ናይ ቻይና ባጤራ ኣብቲ ናቶም ሲስተምስ የቐምጡ ከም ዘለውን እዚ ድማ ንሃገራት ከም በዓል ኤርትራ ዝኣመሰላ ናይ ብሓቂ ተስፋ ዝህብ እዩ ስለምንታይ ከም ንብል ኣለና ስዊፍት ሲስተም እገዳ እንተተላዒሉ ብጣዕሚ ፅቡቕ እንድዩ ክላዓል ኢና ንደሊ ኤርትራ ድማ ኩሉ ትገብሮ ዘላ ዲፕሎማሲ ናብኡ ንምጥፋእ እዩ እንተዘይተላዒሉ እንተዘይተኻኢሉ ግን እንታይ ክትገብር ትኽእል ትብል ድማ yes እንተዘይተላዒሉ እውን you have to try your best ካልእ ሲስተምስ ከተናጥቕ ትክእል ኣለካ እዚ ዝመፅእ ዘሎ ዓለምና ድማ ናብኡ ገፁ ዝወስድ ምዃኑ ኢና ንርኢ ዘለና ባር ሕጂ እንታይ ክሪና let's go to the next topic ኣብ ከባቢና ዘሎ ክንሰግር ኢና ታሪካዊ ሂደቱ እንደዛ እንደሚሆን የታወቀ ነው because የገበያው ዲማንድ የትውልዱ ዲማንድ እያደገ መጥቷል አሁን ይህንን ማቆም አይቻልም ይህንን መልስ ብቻ ነው ሕቶ ናይ ባሕሪ ማለት ፀማም ሓደ ደርፉ እንዲ ድበሃል ፀማም ሓደ ደርፉ እንድሕር ኮይኑ ጎረቤትካ እንታይ ትገብሮ ለሓንቲ ትብሎኒ ኢኻ ናብኡ ገፅናይ ንጥምትን ኢና መጀመርያ ግን በዚ ክንጅምር ኤርትራ ኣብዚ ሓለፈ ዋን ነጊረኩም ነይረ ክልተ ሪፖርት ኣለዋኒ እዚኣ ሪፖርት እዚኣ ኣብዚ ዋን እዚ ምጥቃሳ ኣገዳሲ እዩ ladies and gentlemen it's official USAID ዝበሃል ዝነበረ ናይ ረድኤት ትካል ዶናልድ ትራምፕ ብወግዒ ብግልፂ ከም ዝዕፆ ገይርዎ ብቤት ፍርዲ ኬስ ተፈጢሩ ነይሩ ምናልባት ንኸይዕፆ ኣይተዓወተን ስለዚ ኦፊሻሊ USAID ዝበሃል ተቐቲሉ ኣሎ ኣብዚ እዋን እዚ ኤርትራ ብፍላይ ብፋይናንሻል ታይምስ ዝበሃል ብዝወፀ መንገዲ USAID free Eritrea doing better than recipient African countries በዚ ረድኤት እዚ ተመዊለን ካብ ዝኸዳ ዝነበራ ዝበለፀ ኣካይዳ ከም ዘለዋ ትንገር ኤርትራ ኮይና ተረኺባ ኣላ ሓንቲ ብኩሉ መለክዒ ድማ እቲ ሪፖርት ባዕሉ ከም ዝገለፆ ይከርየኩም የፅንህ ኢለ Eritrea was the only country in Africa not to receive USAID in 2024 ስለዚ ካብ 2005 ነቲ USAID ዝብል ምስ ሰጎጎቶ ክሳብ ሕጂ ኣይነበራን ገለ ካብቲ እቲ መፅናዕቲ ዘረጋገፆ ድማ እንታይ ኢሉ ኣሎ the countries like for example while other African countries real እዚ USAID ስለዝጠፍአ ብዙሓት ሃገራት ኣፍሪካ ኣብ ዲቕ ዝበለ ሽግር ኣትየን ኣለዋ that includes ኢትዮጵያ ኣብ ኢትዮጵያ ምስ ፍሕፍሕ ናይ ሕማም ኤድስ ናይ ንፍዮ ናይ ካልኦት ሕማማት እና ብዝቐልጠፈ ይዓብሎ ስለምንታይ መከላኸሊ እዚ USAID ነቲ ሕክምና ነቲ ምክልኻልን USAID ዝኸፍሎ ነይሩ ንሱ ስለ ዘቋረፀ ኣብ ናይ ሕክምና ፀገም ኣብ ኣሜሪካ ኣብ ኢትዮጵያ ውፁእ ዝኾነ ፀገም ኣጋጢሙሎ ኣብ ደቡብ ሱዳን ዝገደደ ኣብ ኡጋንዳ ዝገደደ ከምኡ ድማ ኣብ ሶማሊያ
ኣብ ሴኩሪቲ ይኹን ኣብ ካልእ ዓብ ፀገም ተፈጢሩ ኣሎ እዚአን በዚ ረድኤት ናይዚ ዝነበራ ሃገራት ፀገም ኣለወን ንኣብነት እንታይ ይብሉ ኤርትራ ኤሌክትሪሲቲ ኣክሰስ ኣብ ኤርትራ ካብ ብዙሓት ካብ ኡጋንዳ ንላዕሊ ከም ዝበልፅ ትፈልጡ ዶ ወርልድ ባንክ ዝበሎ ሪፖርት ኢና ንርኢ ዘለና ኣክሰስ ቱ ኤሌክትሪሲቲ ኤሌክትሪክ ዘለዎም ህዝቢ ኤርትራ ብፐርሰንተጅ እንድሕሪኻዮ ካብ ኡጋንዳ ዘሎ ህዝቢ ዝበለፀ ኤርትራ ኤሌክትሪክ ኣክሰስ ኣለዋ ዝብል ሪፖርት ፋይናንሻል ታይምስ ዝበሎ ያይነው ገሊኦም ክፅለሉ ከዓብዱ ክጅምሩ እዮም ኤርትራ ዳ ፀልማት እንዲሁ ገለገለ ክብሉ እዮም ደን መንግስቲ ኤርትራ ይንኣምኖን ኢና ሓበሬታ ካብ ኤርትራ ዝወፃእ ይንኣምኖን ኢኻ ትብል ወርልድ ባንክ እንድሕር ኢልካ ተኣምኖ ዶ that's a question so ኣብዚ ከም ንሪኦ ዘለና ኣብዚኣ ፅሕፍቲ ብብዙሓት ወገናት ወፅያ ነይራ ኣብዚኣ ግን ብዝበለፀ ኣብ ካልእ ርያ ነይረ give me a second where was that report here ኣብዚ ረዩ እቲ USAID ንመን ዝያዳ ገንዘብ ዝህብ ነይሩ ኣብዚ ረዩዎ ኣብዚ መጀመርያ ኢትዮጵያ ቁፅሪ 1 ድሕሪኡ ድማ DRC ዝበሃል ሶማልያ ሳውት ሱዳን ናይጀርያ ሱዳን ኬንያ ኩለን ዘን ሃገራት ብፍላይ ኢትዮጵያ 1.6 ክሳብ 1.6 ቢልዮን ገንዘብ ዝወስድ ዝነበረ ቢልዮን ማለት ብዙሕ ገንዘብ እዩ ኢትዮጵያ ብፍላይ ድማ ተዓውዲ ጥዕና ናቶም ብUSAID ዝድገፍ ዝነበረ እዩ በንፃሩ ኤርትራ ኣብ ፅፍራ ተመርኩሳ ትኸይድ ዝነበረ እዚ ኣርቲክል ተፃሒፉ ዘሎ ብፋይናንሻል ታይምስ ንኤርትራ ንምምጓስ ኣይኮነን ሓቀነ መዝራብ እዩ ንኤርትራ ኣብ ሓደ ዲክታተራዊ መንግስቲ ትመሓደር ብርቱዕ ዝኾነ ፖሊሲታት ዘለዋ እያ እንትኾነ እቲ ዝወሰደቶ ውሳኔ ካብ ናይ ካልኦት ሃገራት ዝበለፀ ዕድል ፈጢሩላ ኣሎ እዮም ዝብሉ ዘለው እዚ ከዓ ኤርትራ ብናቶም መለክዒ ብናቶም ዘረባ ማለት እዩ ካብ ብዙሓት ሃገራት ዝሓሸ ዕድል ከም ዘለዎ ንኣብነት ላይፍ ኤክስፔክተንሲ ናይ ምንባር ሰባት ዝነብሩሉ ዕድመ 68 ኣብ ኤርትራ is the same as in Rwanda ዝበሃል ሃብታም ሃገር ተባሂሉ ዝረበሉ እዩ ደቂ ሰባት ዝነብሩሉ ዕድመ ምስ ናይ ሩዋንዳ ናይ ኤርትራ ከም ዝወዳደር which has been receiving in excess of 1 billion aid each year ሩዋንዳ ልዕሊ 1 ቢልዮን ንዓመት ካብ USAID ትወስድ ዝነበረት እያ እንትኾነ እቲ ዝበለፀ መዐቀኒ ናይ መናብሮ ናይ ደቂ ሰባት ላይፍ ኤክስፔክተንሲ ክንዲ ምንታይ ዕድመ ሰብ ክነብር ይኽእል ኣብ ኤርትራ 68 ዓመት እዩ ኣብ ሩዋንዳ ድማ ከምኡ እዩ more Eritrean proportionally have access to electricity according to the World Bank than people in Uganda which is 2020 ab 2022 Uganda $2.1 billion ካብ USAID ገንዘብ ወሲዱ ዝነበረ እዩ እንትኾነ ቀረብ ናይ ኤሌክትሪክ ናይ ኤርትራ ይበዝሕ ብመልክዕ ናይ ህዝቢ ክትመቕሎ ከለካ ካብ ህዝቢ ናይ ኡጋንዳ ይብላሎ with just 55 million from UN agency ስለዚ ኤርትራ ኣብ ብዙሕ ዓውዲ ካብቶም መወዳድርታ ንላዕሊ ኮይና ከም ዝተረኽበት እዚ ድማ ንኣዳም ግሮሞ ኮይኑ ተረኺብሎ ከግርዑ ደልዮም ኣለዎ እቶም ፀላት ኤርትራ ግን ዕድል ኣይገበርኩምን ኣብ ኤርትራ ፅቡቕ ነገር ክወፅእ ከሎ መርድእ ስለ ዝኾኖም ኢትዮጵያ ምናልባት ገለገለ ሰብ ስለ ዘይርዳእ ጽቡቅ ገይሩ ስለ ስለዘይብለም ስምዖም እስካብዚ ቅሮታል መንግስት ኢትዮጵያ አልፈረሰችም እያለ ነው። ኢትዮጵያ ከዚህ በለጠ መፍረስ ምን አለ? መንግስት በራሱ አንደበት አዛውንቶች እሰበስባለሁ አቅመ ደካሞች እሰበስባለሁ እያለ አይደለ? ዛሬ ምን እያረገ ነው? አዛውንቶቹን እየጎተተ እያወጣ እየጣለ አይደለም ወይ? እርጉዝ አንድ ቀምጥ እያጋት እኮ ምን ይጂ አናቀሽም እያለ አይደለም ወይ? ካርታ የሚገርም እኮ ሳትወያይ በፊት መለየት ሁሉ አለ። ስለይ ራሱ ያውቃሉ። እንወያያለን ከተወያየን ያምናል ህገወጥ ነው በቃ ብሎ ያምናሉ። ከዛ ካመኑ በኋላ ወደ መለየት ይኬዳል አባለው አታፈርስ መለየቱለን ከተወያየን ኣታ ሓንቲ ሰግመንት ነይራ ኣይረኸብኳን ኣብዚ እንታይ እዩ ዝብል ዘሎ ኢትዮጵያ ንድኻታት ብፍላይ እዚ ኮሪዶር ፕሮጀክት ዝበሃል ዘሎ በማየት ኣሽሓት ዝቁፀር ህዝቢ ናብ ፅርግያ ከም ተጓሕፈ ስለምንታይ ከምኡ ትጓሕፍዎም ዝበሎም በቀደም እውን ሕጋውያን አይነበሩን በመባል ናብ ዝኸድዎ ይኺዱ ንዓና ዝምልከት ጉዳይ አይኮነን በመባል ይዝምልሱ ህጋዊ ማስረጃ ኖሮት ወይ መሬት ወይ ካሳ ሳይከፈል የተነሳ አንድ ሰው እኔ እስከማውቀው የለም። አንድ ሰው ከ17 ቢሊዮን ብር በላይ ካሳ ተከፍሏል። ጅማ ላይ ያስደመመኝ ነገር በትንሹ 14-15 ሺህ ቤቶች ፈርሰዋል። ካሳ አልጠየቀንም። የጅማ ህዝብ ላፈረሰው ቤት ካሳ አልጠየቀም፣ ለቦታው ካሳ አልጠየቀም። እስቲ ሐሳባችሁን አፍሱት ሊየው ነው ያለው። አቢ አህመድ ናይ ሐሶት መራሒ ከም ዝኾነ ብሰፊሕ እንዲ ዝነገር ናይ ብዙሓት ህዝቢ ኣፍሪሱ ኣብቲ ናይ ኮሪዶር ልምዓት ሕጋዊ እቲ መሬት ብሕጋዊ መንገዲ ወሰድኩሞ ነይሩ ኢሉ ጥራዩ ኢዶም ከም ሰደዶም እዩ ዝንገር ዘሎ ባሽሓት ዝቁፀር ህዝቢ ድማ ኣብ ዝኸፍዕ ዓዘቕቲ ብሰንኪት ናይ ኮሪዶር ልምዓት ዝበሃል ከም ተፈጢሩ ዘሎን መተካእታ መሬት ይኹን ዝኾነ ይኹን ፕላን ድማ ነቶም ሰባት ከም ዘይሃበን
من عبر دما ولا تتسرح زلو انفراستراكشر ون نتتراسب كنبر لزخل هيكون امنا كبور ناخوني مس سلازلو ترى حزبي ندخاتات صريكا هفتامات حسكا مقصال تراي دلو تبلان ابز سمعوهم تم كزاربو ይሄ ነው እንግዲህ ዶክተር ዮናስ ምናልባት ምን ማለት ይቻላል የጅማና የአዲስ አበባ ህዝብ ለአንዱ ካሳ ተከፍሏል 17 ቢሊዮን ብር ለሌላው ደግሞ ካሳ አልተከፈለም እሱ ምንድነው ውሰዱና እንደፈለጋችሁ አርገው የሚለውን እንዲያነቱን ተረት እንቶ ግን ካሳ አልተከፈለም ወለት 17 ቢሊዮን ብር ለአዲስ አበባ ህዝብስ ህጋዊ ወረቀት አላቸው አለ ለነሱ ከፍለናል ያለውን ግን ሁለቱን ያብይ አህመድ የትኛውን እንቀበል በአንድ ራስ ሁለት ምላስ ሆነብን እስቲ ዶክተር ዮናስ በዚህ ላይ ምን ማለት ይቻላል እሱ እኮ ነው አየህ አንደኛ ቢያንስ ከ100,000 ሰው በላይ ነው አዲስ አበባ ውስጥ የተፈናቀለው ቢያንስ እነዚህ ኮሪደር ልማቶችን በሚል ለነዚህ 100,000 ሰዎች የሚያዳምጡት ሰው ነው ይሄ ሰውዬ እንግዲህ በፓርላማ ሄዶ የሚያደርገው ንግግር ከቤታቸው ተፈናቅለው እንታይ ዝበሃል ዘሎ መሲልኩም በማይታ ሸሓት ዝቁፅር ህዝቢ እዩ ብሰንኪ ዝናይ ኮሪዶር ልምዓት ተባሂሉ ዘብለጭ ፅርግያን ማርሻ ቤድን ቱሪስትስ ክኸውን ተባሂሉ በማይታ ሸሓት ዝቁፅር ህዝቢ ተጓሒፉ ከም ዘሎን ንዓታቶም ዝሰምዕን ዝረድእን ከም ዘየለ ብቴሌቪዥን ይኹም ዝኾነ መንገዲ ድማ ክቐርቡ ከም ዘይብሎም ምክንያቱ ነቲ ስእሊ ንሱ ክፈጥሮ ዝድኽል ዘሎ ስለዚ ፅይቕ ዘሎ እዩ አብይ አሕመድ ብንጹር ዝኽተሎ ዘሎ ፖለቲካ ብዝኾነ ይኹን ዋጋ ገለ ምዕባለ ከም ዝገበርካ ክትክል ኣለካ ንድኻታት ምርዳእ ንድኻታት ምእላይ ኣካል ናይ ፕላን ናቱ ይኮነን ፕሮስፐሪቲ ዝብል ብልፅግና ድማ በቲ ንሱ ዝገብሮ ዘሎ ፕሮጀክት ኢትዮጵያዊ ክረባሕ ኣይክእልን እዩ ኣብ ሎንግ ተርም ሜይቢ ኣብ ሓፂር ግዜ ግን ብዙሕ ኢትዮጵያዊ ክጉዳዩ በዚ ብኩናትን ብድሮናትን ብዕፅዋን ገለመለን ብዙሕ ህዝቢ የሳቀ ከም ዘሎ ንርኢ ኣለና በቲ ኣብ ከተማ ንዘሎ ድማ በዚ ናይ ልምዓት ኮሪዶር ኢሉ ናይ ብዙሓት ሂወት يبلاشلو من نابرو أمنا كبير لاب زلو سب نابيك خير خل انتاي كجبرو يخل نزبل حتى زخون يكون بلان كم زي بلو إذا أنت بزرعه ما سبيت دما وتسيت ناتويا. يلا اللموي تقلي منسترو يملس أبي مالنو سنتين شلمنا بالمات بمن فريم سايق سنتين شلمونا. الناتو شالو أكالو غراتو شالو أرجوزو شالو تلانتي ولا دو أراسو شالو أراس برس من سررش بقى هزيجا وش بعفشا تي لمعت بحال زلو بزيات راي غيرنا خن حلفينا تزرباناتهم تي تصرحوا سرح ندعري مسزبي تساني خادي تصرحوا خينكا انت يقات مكا مسيلكا نسخات هنز كالو دما يفرسوا زين بوطات رايوان امان قدي مجيوم نتن بوطات مايدين مليون دلوا انت مليون دلوا يفلتني ان كيلومن ما يفسسالو انت يزري كازي سلام رقاتن كيس فنكا نهزبنا ጨፍጨፍካ ምዕባለ ክትገብር ተፈቲንካ ኣይሰልጠካን እዩ ዝበሃል ከምዚ ኣይሰልጠካን ፅርግያ ይሰርሑ ሓፂን መከላኸሊ ናይ ሓደጋ ዝገበርዎ ግን ነቲ ሓፂን ይሰርቅዎ ስርቂ ጅማዓት የብተዓዲ ሓደ በብሽጣሩ እናሰረቀ ዝኸይድ ስለዚ ንህዝብኻ ከየንቃሕካ ንህዝብኻ ከይሓወስካ ንህዝብኻ ከየሳተፍካ እትገብሮ ምዕባለ ንስኻ ትሰርሕ ንሳቶም የፍርስዎ የቃፅልዎ የበላሽዎ ስለምንታይ ምስ ህዝብኻ ተረዳዲኻ ትገብሮ ስለዘየለኻ ስለዚህ ትሪዎ ዘለኹም ኣብ ሶሻል ሚድያ ይዘውር ኣብዚ ሓለፈ ኣከምዚ መኻይን ንብረት ፅዒነና ኸዳ ኣቃፂሎመን መዓት ሽፍትነት እዩ ዘሎ ብተዓዲ ሽፍትነት ኣብ ተሃገር ዘሎ ሕጊ ኣልቦነት ኣብ ተሃገር ዘሎ ኣድዩ ትቑፀሮ ንዑ ኩሉ ሪፖርት ክንገብራ ንኽእል ኢና መሰረት ናይቲ ኩሉ ፀገሞም ግን እዚኣ ሕጂ ስምዕዋ ብኣ ጌርና ካብዚ ክንምሃር ስለንኽእል ጥራይ ደምፃልኩም ዘለዎ ምሳሌ ማንም ሰው የራሱን እድል በራሱ መወሰኑ እንደተጠበቀ ሆኖ ኦሮሚያ ነፃ ሁና አገር ብትገነባ ሐረሪዎች አገር መሆን ይችላሉ ወይ? ጥያቄ ነው አይደለ? መብታቸው እንደተጠበቀው ነው። ኦሮሚያ ውስጥ የሚኖሩ ከሆነ ድንበር አላቸው፣ መሬት ከኦሮሞ የተለየ መሬት አላቸው። ያ መሬታቸው ተከበረ መሆን አለበት። በዛች መሬታቸው ራሳቸው ማስተዳደር መቻል አለባቸው። በቋንቋቸው፣ በባህላቸው ሁሉ ነገር ሌሎች ደግሞ አንድ ቀበሌም ስንዝር መሬት የሌላቸው ተሰክስጎ ኦሮሞ ውስጥ ተሰክስጎ የሚኖሩ እንታይ ዘረየካ ኢትዮጵያ ሓደ መዓልቲ ክትፈርስ ከም ትኽእል ተኽእለሎ ናይ ኢትዮጵያ ሕማቅ ግን ክትፈርስ ከላ ኣመና ሓደገኛ ኩነታት ክፍጠር ከም ዝኽእል ስለምንታይ እቲ ሕቶ ናይ መሬት ናተዩ እዚ ቦታ ዝናተዩ እዚ ክልል ዝናተይ ሓደክ ናቱ ክልል ከስፍሒ ዝፍትን ኦሮሞ ንብዙሓት ካልኦት ጎቢጡ
مريتو كعبي زدلي أمحراكم وخجبري زدلي تجرايكم وخجبري زدلي عفاركم وخجبري زدلي سومالكم وخجبري زدلي everybody أب هاجر زلو مريتو كعبي زدلي بفلا إذا ما تقرأ زبال أبزوان زي بزخون يكون واقع نتناتو زلو وجزاتاوي بوتا نوك عبي زفتن زلو من البعد إثيوبيا نخد فرس مدالو كون زخل زبلوار السزيو كم ستري وزلهم أبي أحمد بملو السلطان درجة تقند عقد داس زبال سلطانات بملو بنوعو زقربو سباتي ملي وزلو الزيت زقال لي وتهدراو سلطاناتنا نرزلنا سبيلاو سلطانات تاريخا تمساسالي نوعو كواصاصو زخلو نوعو كسمعو زخلو كتحنو زخلو بقعات سلازخون يكونون نعو كتحنو زخلو اي ادكعنونيم اي قاتلونيم اي هارمونيم زبالهم سبات مريسي زغبر زلو بتمساسالي ازي ناي ابي احمد راي تاكتيك ايكونن اب كالوت هاغراتون بتدغاغا مزرانايو اب بزح غزي نغيركم نيره بلشونا ابز افريكا زبال كونتيننت كسع كندي سراور سدد بلشونا خم زلو خفلتو ابو غاندا بريزيدنت من بال يويري موسافيني بال جانت موسافيني سبيتيا منيستر نايت مرتيا منيستر نايت مرتي بعلت بيتون موسافينيا ودو تشيف اوف ستاف ناي سراويت ناي اوغندا تشيف اوف ستاف ويك حلقه ستاف ناتهم ودو نعيو سليم صالح زبل قطر 3 presidential advisor and former minister ስለዚህ his brother حون عودما سليم صالح زبالالو انتاي يسخ ناي امخراي president former ناي قرب minister كادما يبلالو رابعي برايت قطر 4 زلو minister for animal industry his cousin ناي انسساتات industry حلافي زمديو شيدراك نزير كمدما senior presidential advisor on defense his step brother قطر 5 زلو قطر 5 زعبي advisor نت minister مكلخال حوين عدما كمدما قطر 6 administrator at the state house his sister in law his sister in law دما نسبيته حفتا دما administrator at state house بحال بالتيو تايسك بحال سمع أبي إيرترا زلو سلطان بمولو سياسي تقصاصيرو إيرترا ناي سياس نبرتيا what about Uganda what about Uganda what about Tigray معجم سيالكم نيري I am going to prove to you a lot of things إسرا شبات يوم تقيسهم زلو أبزي أنا هم كسمعكم هنا بالشونا بأفريقيا بيكم زلو مفلات المجنزابن كدليو أبي على إيرترا زجبر شمتتا كاله لفليو أب أفريقيا نزلوا نوغندا كم ناي دسيت سلامن بيت قرطو محدرة زلوا هاجر غير كاز شيء سبالو إذا سبزرايو مسافين مالتيو قطري حمشة قطر شديشة بس هنيرة قطر شوعته former deputy inspector general of police his cousin بيتسبي زون قطر شومانته military commander cousin of his wife نسبيتو بيتسبا قطر تشعته face يلودما private secretary in education and social services his cousin I mean Uganda بمولو تزبي بيتسبين داري لكم ني قبلكم يخليه and this is incredible بتدقاقامي نريا زلناينا إسرائيل بس هزي حوو ود حفتو نسبيت حوا نسبيت زمدا نعو زمدو نعو بيتسبو نعبله إسرائيل يستاي بس زيا نمنتهي زريكم زلو أنتكو صالكم دحريو نابتي حشوية زلو كنسجر سلزغنا معناته قبل الإيرترا زجبر شغط ناي بوليتيكا دايما داي تباهيلو نتو زلون زي لنا تواكا زجبر منتا نغنفلطي ليه حجرما نتقراي 30 عامت مولء زما حدروا حنت بيتسب شمام كطوع لكم مالتي اوكي قطر حدا سبحات النجا قطر خلته حافتو نسبحات نجا قدسان نجا قطر 3 فتلو ورق قبر ازغابير والحافتو نسبحات نجا قطر 4 داويت قبر ازغابير حوا فتلو قبر ازغابير زون ود حافتو نسبحات نجا قطر 5 عالم قور واحد ود حافتو نسبحات نجا قطر 6 37 كايلو نسبات تنقع بيتسبون قربا بيتسبون نتحجر زم حدر وازلو يزبل سلازي نيبوتيزم سبي سبكا اب حجرات افريقيا اب صوماليا من البات ابكالك زي خمسه لكم حسن شيخ زبال درجه تغلالا كله ببيتسبو السلطان مليخ وقم زلي زنقر ازقا اب كله نريو بحريو نبور نجر كوينو استوسدي زاب اب افريقيا سلازي حدا غزي انصار ايرترا دزرب اب كالا عالم
كند زخونه يكون أبي إرترا زلو أبكال عالم سلزي اللي ويكمو ويون سلزي تفترة يكونن دايما دايلكا نا إرترا نجر نمسيتاد نا إرترا نجر نمخفى أبي إرترا زلو كل نجر بسيط أنا وملك قرب سلزلو كمو تباهيل استجبر دامبر من أبي إرترا كابنا يكالوت علامات زخف نجر سلزلو ويون نا إرترا شجر كابنا يكالوت سلزي بس هيكونن أنت يبزي أنا بوست جريانيرة دحريت يخريكم حسيباني رجل إذا سلزي أنا بريزنت سياس زيوم يوم سدرا بيت ناتو كتريم كلغتا انكو انا زرب كاس لزيا يازلا بزعبا كزارب كلو ابي ارترا بفلاي بريزنت سياس نسدروي كزارب ليكم كون ابي ارترا زلو مرحتي بريزنت سياس ترى ديكون ستوم كالوت مرحتون دقو ما بيالو انتي يقاصرو انتي مكينا يزورو ابينا بصفت سرحو انتي هيوت اللهم انتي فيلاتات ينبرابو تاريخا زفلات نجر يلن سلازي يلي ابي ارترا زلو كل مسيرات كل زبال وصي زبال باي ذا واي زعبا ارترا مستير زوص خالون كباكمي سلازي انتي له ابي ارترا زلو مرحنت دكو اب نورمال بيت تمرتي مستون غربابتم يم زمهارو فلوي ناي دك حلفت تبايلو برايفت سكول يلن دكم اب بابليك سكول يزخيد مسكبابيوم زلو سباد ما يخدو حقراو غلغلوت يخدو كم سبوم دما اجانا يسرحوم يريو ابت حقرت ما يبركتو تعميمهم لك كم اب حقروم زلو حكمنا كم قال حزبهم حكمنا تمرت يكون كاله يتقامو مالتيو تمنغس بزقربه مالتيو بنصارب كاله دق مرحتي زمهاروا برايفت سكولز اب دغ خيدوم دما يمهارو اب دغ يحكمو فيكيشناتهم دغ نوشت خمص خلو نتحبتهم نخريو زلاتهم مكينه زلوهم لايف ستايل زلوهم مچوت نخريوم زمصو سلازي هذا سب انت زبل على كنت مصحف كاب نفس خان لا عليك فتوى كايكلني نسبسي على نفسها تبريت خليها لازم لك قدس مصحف ويكا لبونا نسب معر نفس خار عيو يزبلك على نفس خار عيو يبلكاني معر نفس خار عيو سلازي زوم سبا زياتهم لنفسهم من سدروم زي هيوت زي انت مريتهم على نفسهم كريو خاي كلون يوم لك كمتم دوكم زغبروم زلو مع خادماكم عدل فتيرهم كالو تر تعويت كان غميت تمص دلي تعويت كلمه سلازي زي تدلي بروباغندا اب حبرتسبنا እና ገነነ ስለዚህ መጽ ንዑ ዲ ባንክ ንምግባር ዝገበር ኳያኔራ አቤክስ ማዓጸርፊዩ ማዓጸርፊ ግን somebody has to say ዝግባእ ስለ ዝኾነ ገይረ የለኹ ፎሎው ግበሩን ያቡ ሼር ግበሩ ወነዚ ከም ዝኽትብል ከለኻ ኣውያት የለንከሙ electricity. This street gives a glimpse of what life was like under the paramilitary. Stores for food and other commodities have been looted and left bare. Trade and commercial buildings have been destroyed. Those who've remained say life has been hard, and now that the army is in control, hope for some return to normalcy. Khartoum's governor promised to restore basic services. We now have ናይ ሱዳን ጉዳይ ናብ ተስፋ ገጹ ይኸይድ ኣብ ዘለወሉ ኩነታት ስቲል ዘይተነፀረ ብዙሕ ነገራት ኣሎ ግን ብሓፈሻ ብወገን ሱዳን ናብ ፅቡቕ ኣንፈት ትኸይድ ከም ዘላን ኣብ ብምኽንያት ናይ ዒድ ድማ ሓንቲ መልእኽቲ እውን ሰዲዶም ነይሮም እዚያስ ከስምዕዋ ጀኔራል ቡርሃን ወተሃደራዊ ሓገዝ ከም ትገብረሉ ተሓቢሮም ኣብ ውግእ ሓድሕድ ሱዳን መርገፂኦም ምስ ጀኔራል ቡርሃን ምዃኑ ዘነፀረ ፕረዚደንት ኢሳያስ ምስራዕ ሱዳን ኣብ ዝተፈላለየ ወተሃደራዊ መርያት ቴክኒካዊ ሓገዝ ከም ዝገብረሉ ምንጭታት ሓቢሮም ኣብ ርእሲኡ እቶም ኣብ ውግእ ሓድሕድ ኢትዮጵያ ሃዲሞም ሱዳን ዝኣተዉ መንእሰያት ኣብ ሱዳን ወተሃደራዊ ስልጣን ወሲዶም በቶም ኣብ ኣበይ ደቡብ ሱዳን ከም ዓቀብቲ ሰላም ክሰርሑ ዝፀንሑ መኮንናት ምህላዎም ይሕበር ኣሎ ኣብ ምጅማር እቲ ውግእ ካብ ካርቱም ተደፊኡ ናብ ፖርት ሱዳን ገይሩ ዝነበረ ብኣልቡርሃን ዝመርሕ መንግስቲ ብሓገዞም ዝጥቀሱ ዘለዉ ተዋጋእቲ ሓይልታት ንምልእቲ ካርቱም ነፃ ውፅኡ ንኣርኤስኤፍ ኣብ ኩሉ ቦታታት ምስዓር ይስዕቦ ከም ዘሎ ጀነራል አልቡርሃን በምክንያት በዓል ዒድ አልፈጥር ንሰራዊቱ ኣብ ዘሕለፎ መልእኽቲም እታ ኣብዝሓ ኣብ ትሕቲ አርኤስኤፍ እትርከብ ግዝኣት ዳርፉር እውን ሓራን ምግባር ኣብ ዝለዓለወነ ከም ዘሎ ይተሓንዩ ዘሎም ዋና ከተማታት ግዝኣት ዝኾነት አልፌሽር እውን ኣብ ትሕቲ ከበባ አርኤስኤፍ ንብዙሓት እዋናት ፀንሕቲ ኮይና ኣብ ውሽጣ ዝተኸበበ ሰራዊት ሱዳን እዩ ዝርከብ አልቡርሃን ኣጆኹም ንመፀኩም ኣለና ቀሪብና ኢና ክብል ገሊፆም ንፈተውቱና ዝበለን ሃገራት እውን ብምክንያት ዒድ አልፈጥር መልእኽቲ ይውሃና ይኽሎም ካብዚኣቶም ድማ ሓደ ፕሬዚደንት ኤርትራ ኢሳያስ አፈወርቂ መልእኽቲ ይውሃና ጀነራል ዓብዱልፈታሕ አልቡርሃን በፂሕዎሎም ፕሬዚደንት ጀነራል ዓብዱልፈታሕ አልቡርሃን ኣብ መልእኽቱም ንህዝብን መንግስትን ኤርትራ ኣብ ጎኒ ሽግር ህዝቢ ሱዳን ደው ብምባሎም ድሕሪ ምምስጋኖም ርሑስ ሓዱሽ ዓመትን ሕጅራ ዒድ አልፈጥርን ክኾነልኩም እምነ ክብል መልእኽቱ ከም ንሪኦ ዘለና ሱዳን ናብ ፅቡቕ ተስፋ ትኸይድ ኣላ ንኤርትራ ድማ ገለ ካብተን የቐንየልና ዝበልዎም እዮም ህዝቢ ሱዳን ናብ ሰላም ርግኣትን ንክንኸይድ ኣይ ቲንክ ከም ኤርትራ ብቕኑዕ ልቢ ክሕግዞም ዝኽኣለ የለን ንኻልኦት ሃገራት እውን ኤርትራ ቅኑዕ ዝኾነ ኣስተዋፅኦ እዩ ዘለዋ መቸም ኣብቲ ዞባ ሰላም ርግኣትን ንክነግስ ኤርትራ ትገብሮ ኣስተዋፅኦ መብዛሕቲ ግዜ ካብ ቅኑዕ ተበግሶ ኢና ንርኢ ግን
ኤርትራ ከም ትዝግባእ እዚኣ ትሪእዋ ዘለኹም ስእሊ ብዙሓት ሰባት ሼር ይገብርዋ ኣለዉ ምስ መን ትመሳሰል ኢሎም ከዓ ኣውፅኦም ማረዩ እዛ ላምታይ ወሪድዋ ኣሎ እዞም ሰባት ከመይ ገይሮም ከጥሕንዎ እዮም ምስ መን ትተሓሓዝ ድማ ናብ ክብሪቶ ክሰምዕ ይደሊ ናይ መን ባሕሪ ተንፀባርቕ ረይዎ ሕጂ ሳላ ዝተጣፉ ከጥሕንዎ እዮም ሪኢኹሞ ዶ እዚኣ ግብሪ ናይ መን እያ ትፈልጥዋ ኢኹም ናይ ኢትዮጵያውያን ብፍላይ ድማ ግብሪ ናይ ኣቢ ብምባል ዝጠቐስዋ ነገር እያ ነይራ ስለዚ ኣስተውዒልካ ምርኣይ የድሊ ምናልባት ሓንቲ ዘረባ ኣብዚ ሰማዕክዋ ፅንሕ ኢለ እውን ክነገረኩም ክፍትን እየ ሕጂ ናብቲ ናይ ዞባና ዘሎ ኩነታት እስከንዝገር በር የምታገኝባቸው 3 ወሳኝ መንገዶች ኢትዮጵያን በቢሊየን ያከሰረው አሰብ በውድ ወይስ በግድ ኢሳያስ በነጻ ተጠቀሙ ብሎ ነበር We believe this port should be free not only for Ethiopia for everybody else who wants to use them that's our policy ኢትዮጵያ ወደብ ስታጣ ክንፏን እንደተመታች ወፍ ነው የሆነችው እልፍ ዘመን ወደ ኋላ ብንመለስ የኢትዮጵያ የከፍታ ወቅት የነበረው የአክሱም ስልጣኔ ውድቀት ዋነኛ ምክንያቱ كم دري زلنا إثيوبيا أب هوتتا أتيوم كاب بزعبة هوتتا كزاربو خبز جمرو نوي عندهم جرم التهوتتا حد شاي كونن زلو الزحتوناي بحر زبل دما حدا كابتي نهوتتا هوتاتيام كوينهم نقوصلو غير وم زلو نتبيو قطالي نزي تيمازي لعلن تحت نكبلو ويم زفتنو زلو إرترا حدا قداسي صحف كملسي صحفيا كالي نيرغن منستر حبريتا هاجر إرترا شير غير وازليو أفتقى بحر انتدليخم سود أفتقى بحر انت خوينو دليتنا إثيوبيا بزدليت تمنقد كتركب تخليها سلازي بعسر تمنقد دي أما ريتا أفتقى بحري كتركب تخل حجرنا نزارب زلنا بكينيا بلا مقرب بغلو بسوماليا بزدلي ومنقد قرب بغلو بجبوتي تكملو ونقول لاي دما نساتهم كقاصر وازخلو ودب كبوم كم زخلو دما جبتنا جرام ممنيرم إيرتراون كفيلهم نخطو كامو زخل كلام يلن كم دما بالسودان سلازي بينهم كتقامو تخلو بسلام بيناي منقدي كتقامو تخلو تحطو يقداس نساتهم كمزي حنت ارتيكل بنور الدين فرح زبال كم تصحفت استقالته profound historical research تصبغ زخونه حبريتا بماب إثيوبيا ناي بحكي أفدق بحري اندحر خوينو دليتا اتي كابورت سودان كساب ناي كينيا كيتكا بزدلية تمنقدي كتكام عدل كم زلوا نعوز الكل حي لك كم زي اللي يقداس تزدلي وزلو ارتكل نوح زبالتيا سمعوا كاطري خلها اتي دليتنا توم نتعلم لخاوي حقي لولا ونتنا هاجرات بمتحس كقبر وز دخول زلو نتي زوباو ركعتن سلامن نمدفع دامبر كينوز خدي الاما كله ما يكلني مبر افتقى بحري بحقاو من قد نخط قومو زخل كلام سب يلن بزدلي وقت قومهم زغلو Eritrea's strategic position Eritrea while with its Red Sea coastline views Ethiopia's actions as a direct challenge to its sovereignty and economic interests ስለዚ በአፎም ዝብልዎን ተግባራቶምን ኤርትራ ብግልፂ ንመሬታን ባህራን ሉላውነታን ዝጥሕዝ ዘረባ ይዛረቡ ከም ዘለዉ ተደጋጋሚ ኢትዮጵያ ባህር ካብ ትኸስር ኣይነበራን ባህሪ መሬት ናይ ኤርትራ ኣካል ናይ ኢትዮጵያ ኣይነበረትን there is no discussion about that colonial history ሃገራት ኣፍሪካ ኩለን ሃገራት ኣፍሪካ ዶብናተን ብመግዛእታዊ ዶባ ዝቆመ እዩ ስለዚ በርሊን ውዕል ናይ በርሊን ብዝበሃል መንገዲ ኤርትራ ድማ ልዕሊ ኩሉ ጥልያን ምስ ናይ ሱዳን ምስ እንግሊዝ ኮፍ ኢሉ ናይ ኢትዮጵያ ምስ መኒሊክ ኮፍ ኢሉ ናይ ጅቡቲ ድማ ምስ ፈረንሳ ኮፍ ኢሉ ዶባ ዝሓንፀፀላ ሃገር እያ እቲ ዝበለፀ ዲማርኬት ዝኾነ ዶብ ዘለዎ ሃገር ኤርትራ እያ ነይራ ስለዚ ዝገብርዎ ዘለዉ ድራማ ስለ ዝኾነ እምበር ባሕሪ ስለ ዝግብኦም ኣይኮኑን እዚ ዝግበር ዘሎ ድማ ናብ ካልእ ፀገም ክኸይድ ከም ዝኽእል ብኣጉ ዓለም ለኸ ዘድሊ ኣቓልቦ ሂቡ ዘድሊ ስጉምቲ ክወስደሉ ከም ዘሎ እዮም ዝነግሩ ዘለዉ ኤርትራ ድማ ብተደጋጋሚ ገለገለ ምንጭታት ከም ዝብልዎ ዘሎ ኣቢ ዕርቂ ይደሊ ከም ዘሎ ደገለዶ እዩ ዝበሃል ግን ስቲል we haven't seen anything practical ዝረኣናዮ ነገር የለን ዕርቂ እንተመፅኡ ፀገም የለን ብሓፈሻ ግን ኤርትራ ኣብዚ እዋን እዚ ምስ ትግራይ ምስቲ ናይ ትግራይ ዘሎ ሓይሊ ብሓደ ክሰርሕ ትኽእል እያ ዝብል ዘረባ ኣሎ እዚ ካበይ ዝበገስ እንድሕር ኢልና እዚአን ክልተ እስከ ጫፍ ላይ ናቸው አለ ዓለም አቀፉ ክራይሲስ ግሩፕ። ክራይሲስ ግሩፕ አዲስ ባወጣው ጽሁፍ አሁን ላይ የአብይ አህመድ አካሄድ በኤምሬትስ በግልጽ የሚደግፍ ነው ያለ ሲሆን ሳውዲና ግብጽ የሚቃወሙት ደግሞ
ኤርትራን በመደገፍ ሲሆን ይህ ግን ጦርነቱን ከማካሄድ ሊያስቀረው አይችልም፣ እንዲያውም ያወሳስበዋል ብሏል። ኢትዮጵያና ኤርትራው ላይ ያላቸው ግንኙነት በግልጽ አብቅቶ በጸብ ተደምድሞ ጦርነት የቀረው ብቻ ሆኗል ያለው ክራይሲስ ግሩፕ በዚህም ደግሞ በትግራይ የተነሳው ጦርነት አንስቶ አብይ የበላይነትን ይዞበት ነበር ካለ በኋላ በዛ ለነበረው አጠቃላይ አሰላለፍ ግን አሁን ላይ ተቀይሮ አይላል። አብይ አህመድና ኢሳያስ አፈወርቂ በትግራይ በተጀመረው ጦርነት ግልጽ ቅንጅት ፈጥረው ውጊያውን ካካሄዱ በኋላ አሁን ላይ ያለው ችግር ግን የጋራ የጦርነት ድባብን አስፍናቸዋል ይላል። እዚ ክራይሲስ ግሩፕ ኣብ ካለ ሪፖርቱን ይበኩም ነይረ ኢትዮጵያ ብመንገዲ ናይ ኣፍደገ ባሕሪ ድሌት ብዝብል ንኩናት ትዳሎ ከም ዘላ ንኤርትራ ድማ ኣብቲ ውሽጣዊ ጉዳይ ናተይ ኢዳ ትእቱላ ዝብል ሓውሲ ክሲ ከም ዘለዎምን ዝተጨበጠ ክሲ ዘይኮነ ባዕላቶም ማኒፋክቸር ዝገብርዎ ዘለዉ ንኩናት ኣብይ ኣሕመድ ኩናት ክመርፅ ከም ዝኽእል እንተታት ከም ዘሎ እዮም ዝዛረቡ። ስለዚ ኣገይን ከበሮ ናይ ኩናት ዝሃርሙ ብዙሓት ወገናት እዮም ዘለዉ። ሕጂስ ካብቶም ናይ ትግራይ ዘሎ ኩነታት ካ ንስገር ኣብዚ ስምዑ ሕጂ ምንፃለ ኣልጋ ዝኾነላ ደቃ ኣብ ኢትዮጵያ መራሕቲ ስለ ዝገበረት እዩ ካብ ናይ ኢትዮጵያን ናይ ትግራይን ኣጀንዳ ናይ ኤርትራ ኣጀንዳ ለጨንቆም ሰባት ኣብ ኢትዮጵያ ስልጣን ስለ ዝሓዙ ካብ ናይ ዓለም መስርሕ ካብ ናይ ኣፍሪካ ሓንነት ድርጅት መስርሕ ካብ ናይ ተጋሩን ኢትዮጵያውያንን ዘለቐታዊ ረብሓ ናይ ኤርትራ ረብሓ ዘጨንቆም መራሕቲ ስለ ዝነበሩ እዩ። እዚ ከዓ ፍሉይ ነገር እዩ። ፍሉይ ነገር ከዓ ፅባሕ ንጎ ከጋጥመና ኢልና ክንዕሾ ይብልናል። ኤርትራ ኣብ ትግራይ ክልተ ዓይነት ሰብ እዩ ዘሎ፣ ክልተ ዓይነት ኢሊት እዩ ዘሎ። ሓደ ምስ ኢትዮጵያ ኮይኑ ረብሓ ናይ ኢትዮጵያ ጥራይ ከቐድም ዝፍትን፣ ካልእ ድማ ረብሓ ናይ ትግራይ ዘቐድም። ኤርትራ ምናልባት ክትሰርሕ ተኮይና ምስቲ ናይ ረብሓ ናይ ትግራይ ንልኡላውነት ሙሉእ ብሙሉእ ናይ ኤርትራ ሙሉእ ብሙሉእ ልኡላውነት ዘኽብር ሃይሊ ታክቲካል ኣላያንስ ክትገብር ትኽእል እያ። ታክቲካል ስትራቴጂክ ዝበሃል ኣሎ። ታክቲካል ማለት ኣብዚ እዋን እዚ ንፀላይኻ ንምቁፅፃር ክሕግዘካ ዝኽእል ስትራቴጂ ማለት እዩ። ስትራቴጂክ ድማ ንነዊሕ ቀፃልነት ንነዊሕ ክቕፅል ዝኽእል ሽርክነት ማለት እዩ። ስለዚ ኣብዚ ሕጂ ንሪኦ ዘለና ኣላያንስስ ታክቲካል እዩ። ወላ ኣብውን ዝገብሮ ዘሎ ኩሉ ኣካይዳናቱ ታክቲካል እዩ። ንግዚኡ ከዋፅኦ ዝኽእል እዩ ዝፍትን ዘሎ እምበር ንሱ ነታብ ኢትዮጵያ ዘሎ ሓይልታት ኩሉ ከጠፋፍኦን ከደቅሶን እዩ ዘልዩ ዘሎ። ብሓፈሻ ነዚ ካልእ ሰብ መሊስሉ ነይሩ። ኣብ ትግራይ ገለ ዝተፈላለየ ኢሊት ከም ዘሎ መገንዛብ የድሊ ንምረፅ ተጋሩ ክንመርፀልና ድሕሪ እዚ ወይ ፖለቲካል ኢንቲቲና ጠፊኡ ኣብ ኢትዮጵያ ኢኮኖሚክ ኢንቲቲ እውን እንታይ ተኻኢላ ሳውን ማለት እዩ ነጊድና ለሚና ስቁልና ንንበር ፖለቲካል ኢንቲቲና ይጥፋእ ምባል ሓደ ነገር እዩ። ኣሰምሌትድ ንኹን በቃ ደኺምና ድሕሪ እዚ ከም ተጋሩ ንሕቐቕ ሓደ ምርጫ ይመስለኒ ተዘይኮይኑ እንተውርህልያ ዘይርእስ እንታይ እዩ ዝበሃል ጠቕሊሉ ኢትዮጵያ ድሕሪ ሕዚ ንትግራይ ዝኸውን ፖለቲካዊ ኢንቲቲ ኣይትፈቅድን ተፈቶ ተፀልዕ This is closed once and for all. Okay, ቶም ህዝቢ ዛረቡ ዘሎ ኣሕዋትና ኣብ ኢትዮጵያ ከምዚ ዓይነት ፖለቲካዊ ስብእና ክህልወና ይኽእል እዩ ካብ ዝወፃ ኢሎም እንድሕር መፅኦም ክንሰምዕ ፅቡቕ ተዘይኮይነ ይከኣልን ፈፂምካ ይትኽእልን ኣብቲ ዝሓለፈ 27 ዓመት እውን ወታደር ስለ ዝነበረና እዩ ኣብ ሓደ ዓዲሲ ዲሞክራሲ ይመስርሑ ወይ እንታይ ዝብል ዘለኹ በቃ ሲቲዝን ቋንቋየ ባህለየ ገለየ ዝበሃል ትገድፎ ዘይጋ ትኸውን ከም እንስሳኻ ኢኮኖሚ ጥራሕ መሰረት ጌርካ ንኣልዓኸምና ሓደ ነገር እዩ ብዛዕባ እዚኦም ተሓስብቲ ኮይንካ ግን ተተግብሮ የለነው ኢትዮጵያ ብፍላይ ከዓ ኣብ ዲሞክራሲ ተኣምኑ ሰባት ምስ ኢትዮጵያ እዚ ከዋፅና ኢልኩም ከይተሓስቡ ምክንያቱ ዲሞክራሲ ማለት ማጆሪቲ ታይራንት እዩ ኣይኮነን ድዩ ስለዚ ፕሬዚዳንት ክትኮን ክትሓስብ የብልካን ታይ ፕሬዚዳንት ዝኾነ ነገር ክትረክብ ይትኽእልን ስለዚ ብግልፂ ኢና ክንከራኸረሉ ዝግበአና ሰት ምርጫ ወይ ነብስኻ ምዃኑ ወይ ካብ ኢትዮጵያ ኸይድካ ሓቂቕካ ፖለቲካል ኢንቲቲኻ ኣጥፊእኻ ካልቸርካ ባህልኻ ሃይማኖትካ ዝበሃል የብሉን ካብኡ ኣነ ትግራይ እንታይ እያ ዝደሊ ኩለን ሃይማኖታት ናይ ትግራይ ዲቤት ኢና ንርኢ ዘለና ናይ መወዳእታ እዚኣ ክንሰምዕ ቃልሲ ፕሬዚደንት ጊዜያዊ ምምሕዳር ትግራይ ጌታቸው ረዳ ዝሓለፉ 20 መዓልታት ኣብ ትግራይ ዝረአ ዘሎ ፖለቲካዊ ሕምስምስ እቲ ስልጣን ወይ ሞት ኢሎም ዝተበገሰ ጉጅለ ድሕረት ንዝሓለፉ 2 ዓመታት ዝፈሓሶ ውዴት ናብ መወዳእታ ምዕራፍ ዝበፅሐሎም ስርዓት ክሕልው ተፅቢት ዝግበረሎም ገለገለ ዝሓሹ ታሪክ ዝነበሮም ሰብ ዝና እውን ከይተረፉ ኣብ ጭቃ ኣትዮም ክመራስሑ ዝገበረም ምዕባለ ተፈጢሩ ኢለሎ ፕሬዚደንት ጌታቸው ድሕሪ ወፍሪ ምራይ ማህተም ናይ መንግስቲ ኣብያተ ዕዮ ብሓይሊ ዝተቆፃፀረ ሓይሊ ምስ መገባርያታቶም ክሳብ
ክሳብ ሕዚ ዝገብረን ክልተ ነገራትን ዝበለ አቶ ጌታቸው ቀድማይ ኣብተን ተቆጻጽረን ዝበለን ዓበይት ከተማታት ዘሎ መሬት እንደገፍተይ ዝበሎም ምዕዳል ንፍልፍል ኣታዊኡ ዝውዕል መሸጣ ግፍሕ ዝበለ ወፍሪ ምግባር ቀንዲ ትኩረት ኣብ መቐለም ሓድነት ክፍለ ከተማ ሽረም ታሕታይ ቆራርም ኣክሱም ላዕላይ ማይጨውን ዓድግራትን ከባቢኡን ገይሮም ኣብ ካልኦት ከባቢታት ትግራይ እውን ብዘይካ ምዕራብ ትግራይ ክቕፅል እዩ ኢሎም ዝርከባ መሬት ክሸይጥን ክማቕልን እምበር ዝጠፍእ ክምልስ ድሌት ይኹን ተበግሶ ዘይብሎም ሓይሊ ስለ ዝኾነ ብዛዕባ ምምላስ ተመዛበልቲ ላዕላዊ ግዛኣት መሬትን ካብ ጭርሕ ሓሊፎም ንጻት እውን ከልዕል ኣይተሰምዕን ይብል መንእሰይ ትግራይ መሬትካ ካብ ሸፋት ሓሉ ዝበለ አቶ ጌታቸው ብኣሬት ማህተም ዝተወሰኑ ውሳነታት ሕጋውነት ስለ ዘይብሎም ኣብ ምውራር ጌታቸው ረዳ ካብ ዱባይ ንኣሜሪካ ትሎ ዝብል ዘረባ እውን ዝርየ ነይረ ርግፅነት ኣለዎ ድየብሉን ብማዕዶ ኮይኑ ግን ኣንጻር እቲ ኣብ ትግራይ ዝግበር ዘሎ ሰፊሕ ዝኾነ ነቐፌታን ዘረባን ይዛረባ ኣሎ ኣገይን እቲ ሰርከስ እቲ ሓሸውየ ከስማዓኩም ደልየ ናይ መወዳእታ እዚያ ዓብያ ርክብ ክቋረፅ ኢሉ ኣሎ እዚ ከመይ ከመይ ክሪእዎ እቶም ካልኦት ብፍላይ እቶም ቤት ፅሕፈት ሕወሓት ዘሎ ግዜያዊ ኣሚን ፌደራል መንግስቲ ምውጋድ ይከኣል እዩ ዝብል እምነት ዘለዎም ሰባት ኣለዉ ኩናት ኣተሓባቢርካ ሻዕብያ ሒዝካ ፋኖ ገለ እዞም ኦላ ገለ መለ ሒዝካ ገለ ዝበሃል ነገር ኣሎ ኣብኡ ከመይ ገይሩ እዩ ከኣቱ ንሱ ካብ ፅባሕ ጀሚሩ ከምኡ ይህሉን ይልክ ብፍላይ ናይ ሻዕብያ ማለት ኣሎ የለን ክብል ኣይደልየን ግን ካብ ፅባሕ ጀሚሩ ኣይህሉን ይልክ ባይዘይ ካብ ፅባሕ ጀሚሩ ይህሉን ማለት ቅድሚ ፅባሕ ኣብ ዘሎ ግን ገይሩ እዩ ዘስምዕ መልእኽቲ ምስ ወርቂ ገለ ተታሒዙ ኣሎ ናይ ሰሜን ምዕራብ ኣብ ሰሜን ምዕራብ ናይ ህዝቢ ቅሬታ ከም ዘሎ ኦሚት እዩ ናይ ምዕራብ ተወሪሩ ዘለውን ኣብኡ ቅሬታታት ኣሎ ሕወሓት ዝፈጠሮም እዮም እቶም ቅሬታታት ንሶም ባይዘውን እቲ ሓሸውየ ናይ ትግራይ ኢሊት ትሪእዎ ኣለኹም ገለ እቲ ምሻዕብያ ዝግበር ዘሎ ርክብ ጠቕላላ ክግበር ዘሎ ዘይብሉ ይብሉ ገለ ድማ እቲ ብተግባር ኣብ ሚድያ ዘየለ ሓይሊ ድማ ምሻዕብያ ይሰርዕ ከም ዘሎ ካብ ባዕሎም ኢና ንሪኦ ዘለና ኣወሊ ንእሽተይ መተንብይ ሓሳብ ሂቡ ካብ ኤርትራ እምበር ካልእ ሰማዕናዮ እውን የብልናን ሕጂ ኣብዚ ስምዑ ነዞም ሕወሓት ዝገብሮም ኣነ ስምብድ ይበል ኣብ ትግራይ ከ ነዞም ሕወሓት ዝገብሮም ኣነ ስምብድ ይበል ኣብ ኣሜሪካ ከመን ከምኡ ዲሞክራሲ የለን ሕጂ ዳርጋ ምስ ትራምፕ ከመን ከምኡ ገዲዩ ንትራምፕ ሕጂ ትራምፕ ከመን ዳርጋ ክዓፅዮ ይብል ኣሎ ሓውሲ ትራምፕ ከመን ኣይፃወሮን ኦኬ ብሕቡእ ገለ ገብሩ ገለ ኣቦቱ እዩ ግን ፕራክቲስ ይገብሩ ኣለዉ ኣብ ኢትዮጵያ ስኢልካ ትፅሕፍ ንመን ሽሙ ንኣብዪ ኣሕመድ ትጩፍ ሕጂ እንታይ ክብል ደልዩ ነይሮ ናብዚ ከም ድሌቶም እዮም ዝዛረቡን ዝፃረፉን ዝዳኸሙን ሰወት ክትዛረብሉ መዓልቲ ትኽእል ኢኻ እታ ትግራይ ዘላታ ታስኻ ፍሉይ ነገር ጌርካ ትጠቕሶ ዘለካ ትግራይ ኣብ ከመይ ኩነታት ኣላ ካበይ ናበይ በፂሓ ኣላ ይዛረቡ ነይሮም መሰልናይ ዘረባ ነይሮም ከም ድሌትካ ክትዛረብ ትኽእል ኢኻ እቲ ሊደርሽፕ ኣብ ትግራይ ዘሎ ግን ንትግራይ ኣበይ ኣብፅሒዋ ኣሎ እዩ ትሕቶ ሳምታይምስ እንታይ ዝመስሎ ሰብ ኣሎ መሲልካ ክልክዕ ከምዚ ኣብ ሶሻል ሚድያ ዘዝወፀ ወፂኡ ስለ ዝገዓረ ምዕባለ ዝመስሎ ሰብ መሊ እዩ ኣታ ምዝራብን ምስራሕን ንበይኒ እዩ ሃገራት ዝምዕብላ ዘለዋ ስለ ዝዛረባ ዘለዋ ኣይኮነን ስለ ዝሰርሓ ዘለዋ ጀርመን ኤሮፓ ትነብሮ ዘለካ ከጉርዑ ከለዉ ክዛረቡ ከለዉ ኣይኮነን ሰሪሖሞ ክሰርሑ ከለዉ እዮም ሰሪሖሞ ሎሚ ዘረባ ጥራይ ስለ ዝኾኑ ግን ሃገራቶም ናበይ ገፀ ንኸዳ ኣለዋ ንሪኦ ኣለና ሎሚ ኣብ ቻይና ምሉእ መዓልቲ ክተሓማመዩ ይውዕሉ ኣለዉ ዝብል ሪፖርት የለን ክሰርሑ ይውዕሉ ከም ዘለዉ ግን ንሰማዕ ኣለና ውፅኢት ናይ ስርሖም ድማ ንሪኦ ኣለና ዘረባ ሊሚት ኣለዎ ሰብ ክዛረብ ይኽእል መሰል ክህልዎ ሓሳቡ ክገልፅ ፅቡቕ እዩ እዚ ኣብ ትግራይ ንሪኦ ዘለና ሓሸውየ ግን ኣነሲ ናብ ጥፋኣት ክወስደካ ዝኽእል በር ናብ ልምዓት ክወስደካ ዝኽእል ኣይኮነ ሓደ ዘርከበ መን ናበይ ገፁ ክሰርሕ እንታይ እዩ ክገብር ዘሉ ዘሎ ዘርከበ ክዛረብ እዩ ዝውዕል ካብቲ ትግራይ ዝወፅእ ዋዕላ በዚ ተገይሩ በዚ ከምዚ ተገይሩ ማዓስከ ይሰርሑ ኢኻ ክትብል ትኽእል ማዓስ ይሰርሑ ንምዃኑ ክሰርሑ ይኽእሉ ድዮም ንምዃኑ ዘረባስ ንሰምዖ ኣለና ብየማነ ፀጋምን ለካዓካዓካዓካ ወላ ኢትዮጵያ ድሌትካ ተዛረብ but what's the real change the real change እቲ ኢትዮጵያ ዝበሃል ሓደ እጂ ከምዛሕቲ ግዜ ከም ኣርጊመንት ዝጥቀምሉ ለንከነ ዓብይ ኣዛረባ ርስን እዮም ረኪቦም ዘለዉ ሓንፅን ሂለ ክዛረበለ እቲ ዓብይ ኣርጊመንት ንኤርትራ ምስ ኢትዮጵያ ኮፍ ኣቢሉ ዘወዳድር ሓይሊ ስለ ዘሎ እዩ ኤርትራን ኢትዮጵያን ሓደ ዓይነት ሃገር ኣይኮነን ክልቲአን ሃገራት ኣፍሪካ እየን ኢትዮጵያ ዘይተዓደነ ናይ ደገ ሓገዝ ኣለዋ ስለዚ እቲ ገንዘብ ጥራይ ስል ንባዕሉ ብዓብይ ኣድቫንቴጅ ዝባካ ናብቲ ደልዮ ዲድ ወስደካ ዋላ ናብ ዝደልይዎ ካልእ ኣርስቲ ግን ገንዘብ ብብዝሒ ስለ ዝኣቱ ተዓዲ ከም ሓገዝ ኮይኑ ነቲ ቁጠባ ኣርቲፊሻል ከም ዝንቀሳቐስ ብዙሕ ምንቅስቃሳት ክትርኢ ንቡር እዩ ልክዕ ከምዚ ሓደ ካብ ደገ ስቑኢሉ ገንዘብ ዝመፆን ሓደ ድማ ሰሪሑ ዝነብርን ኣብ ኤርትራ ራእዮ ማዕረ ይኮኑን እዚኦም ሰባት እዚኣቶም
حدا بحوالا مع الجنزة مصيوه فنتع تحت كبل غلي شنو دعوه له زلي فلوي سب سلا زخونه يكون ويون فلوي رئيس سلا زلو يكون حدا قد شرحي بعلي زنبر زلو اكزاكت لكم يا بتبيا زلن ريادلنا كل جنزب بلاك حم بقال مع جنزب يد مسم زلو ده دايت جنزب تطومس بلا كمي لهم سرفايف قبرو يتحطو حنسو اجي انهم يكون نفسي حنتار السخاني راس كرايا ዲጂታላዊ ብዝኾነ መንገዲ ሰርሲርና ኣቲና ናይ ሳይበር ናይ ሕግደፍ መረዳእታ ንወስድ ነርና ሮቴልካ ንዎ ስለ ዘስታውሶ ምስ ናይ ሓጎስ ክሻ ኮይኑ ዛብት ሓጎስ ክሻ ኢሜይሉ ሙሉእ ቁፅፅር ነርና ኣብ ቻይና ከይዱ ዝገብሮ ነበረ ነገራት ምስ መን ዝወዓዓል ዘሎ ክሳብ ውልቃዊ ሂወቱ ዝምልከት ብውልቅ ደረጃስ እቲ ዝነብሮ ዘሎ ሂወት ክንደይ ገንዘብ ምስ መን ይንቀሳቀስ ኣሎ ናይ ህግደፍ ቁጠባ ሓላፊ ማለት እዩ ቁጠባ ሓጎስ ያው ናይ ህግደፍ ቁጠባ ሓላፊ ኤርትራ እውን ኣብ ኢዱ ቁፅፅር እያ ብኢኮኖሚ ተወሲድና ስለዚ ቁጠባ ኤርትራ ትቆፅሩ ማለት እዩ እቲ ዝነበረ ምንቅስቃስ ዝፈልጦ ነርና ዋላ ደገ ወፂኡ ዝገበሮ ምንቅስቃሳት ገለ ካላ ኣብቲ ናይ ሰራዊቶም እውን ኣቲና ቲናቶም ሓይሊ ኣየር ዋላ ጠቕላላ እቲ ናይ ዝገዝኦም ዝነበሩ ሲስተማት እውን ምስ ራሻ ዝገብርዎ ነበሩ ሙሉእ ክስታይ ራሻ ከይዶም እንታይ ገይሩ ገለ ድብልስ መረዳእታ ነርና ገሊኡ ኢሜይል ትረኽቦ ገሊኡ ኣብ ላፕቶፖም ኣብ ፒሲታት እውን ትረኽቦ ካብኡ ኢቭን ናብ ቤት ፅሕፈት ወዲ ኣፎም እውን ኢሳያስ ኣፈወርቂ እውን ኦፍኮርስ ኢሳያስ ኮምፒውተር ክጥቀም ረኺብና ይንፈልጥ ሓንቲ ብጣዕሚ ከባድ ምርምር ነበረት እውን ይጥቀም ተኮይኑ ቤትላሳ ምክንያቱ ሳ ተረኺብካ ኣጋጣሚ ኮይኑ ግን ኣይጥቀምን ነይሩ ሽዑ ወይ ንሕና ኣይንፈልጦን ነርና ብኦም ተገለፅኮ ይሓይሽ ግን ኣብኡ ኮይኑ ሕጂ ንኣብነት ምስ ኳታር ምስ ናይ ስዑድ ገለ ዝምድና ዝከታተል ዝነበረ ኣይ ቲንክ ነቢል ዝበሃል ሰብ ነይሩ ጠቕላላ እዚ ካብ ፅሕፈት ፕሬዚደንት ማለት ካብ ኮምፒውተሮምስ ንከታተሎ ነርና ሶ ውሽጣዊ ባይዞይ እዚ ካብ ተበጊስካ እንታይ ኢኻ ትገብር تخيلنا أنا بوليسنا تخيل لي وايد تفكر إن أنت من سكاي تنجم مرة داتا تسبسب كذا ني UN هتقرب UN قدر هو سكرنا إثرا مجواري علامة أو علامة سهل في تحجز قطع من خبان أسوان ساتمون بهم من قدر داتهم خودين يرو تخبيبهم خباس نكتنكر قدرات نكتنكر وكل من قدس على شكولي تنيرو تزرعات مردات على سوسو نزينيرو سو همزي عينت نبوز حق سياتس نعطينا نايما نما كون يستاوسي زخنا بزي كم عينت كوتر نيرنا نايما نما كون يستاوسي زخنا بزي كم عينت كوتر نيرنا بوبو حدي ببسنستور حي صحفي دارو يقدر هاي كوي كنا تعالوا جم جيمهم كتصال بعدو تعتنا نتايم زولا زين نقدر نخبر نير ناي سوم واحد نير وايد شو عندنا ورا حد مخنا جرك كنا تحدي بس سلوز واحد زلوه أسمرا تويد سلوز عبقنا كل جسد حل نيرس أسمرا يعطمو موس أجدي خدر مراتو هكذا في دليل له بتنبك كم نير بتحل مجلس من أنو علينا إزي نبوزحت أكلات اللي نهب مكلاكيا نهب نتقاي مستر نهب ني بيرا مرجانا دهنت نهب نمتى يتقوموا قال يوم نبروباغندا تتعي مامور كل يوم نابد ساكتين زبان فيسبوك كفيتهم تتعي مامور كل يوم شخونا أكلات كازيات أفت مردات عزوجها كم ت إذا زربازي كتابنون كتابنون تخلي هنجن حبريتايو مالت كابتجراي بزح تهديد دينا نسمع تهديد كون خل حكنا كله يخل نرجعس كايو حسوتي كتب لاي تخلني قا هذا كابتي قصال ده حسب الله نجن تي سايبر أتاك بزعج زي كقاتم كم زخلن عبيد إنك قصد ليه خمس خنن أبي عمد بشحات كبيو أي أصلت إنه ليلو بزعناي سايبر سكيورتي تيمز كم جيرو خمس الله يزنقر لذي أب سايبر بزع سرح كدل كم زخنا أبي يرتاير دانيو مستزلنا
ናይ ሳይበር ስፔሻሊስት ክሳዕ ክንዱ ዓቕሚ ኣሎ ድያ ብታዓዲ مستبزحنا مستقل ملينا كريو خلنا كسع كندو خونا يكلني اللي كل ما يرترا عبيت صلات سلازلوا كل تي سوفت ويرات نتقملوا وننتو عربايان حجراتهم سلازي يرترا دما حيال زخونه صلاي سلازلوا منال بعد كساب حجي كتقعو زي كالون كابتي ديجيتال وورلد واتساي باكال بورقات بجالج قبرو كوميونيكيشن تلو سلازخل دامبر اب ديجيتال وورلد تراي ملو بملو ابون تزقبر نيرم بقليل كتقعوهم كم زخلو جمجم لنا انا مغنياتو إيرترا زجبرت تجبرت عبتي infrastructure مستسألة إيه أكون هذا رزق اللي خد أزي كبيديو باش حد زغصرو من سيات كتمهر كتكلها له كتسلطن كتكلها له بتسني سايبر سيكيورتي كتحيل تخوينا زي ما هذا عبي تشالنج كون كم زخن يرداني زي هذا كابتي إيرترا زيادة بزح كتسعرو اللي زلوا كوينو دي سمعنا رسيو أبزياس كان سمع The Eritrean young professionals in DMV of America, Malachi area, made an impactful career and a career fair days of law. They shared their experience in engineering, medicine, robotics, finance, aviation with fellow young adults inspiring the future. So the America, Virginia, DC, Maryland زبال area زلو DMV زبال نسيو أوزن أبروم من سيات توم أبستفل عليه عود زلو نتوم ناشتو قالعو ناي معالتي عيون من لاي مسرحان بزبل استفل عليه بوتات بمقبار نتوم ناشتو قالعو كحطو له زغلو كمرامرو له زغلو كما يطولو زغلو very interesting ناي بحكي big compliment نزي organize قبرو نزي حساب زسالتو اتزبالت اخبار زغل اب حدا حبرتسب ازي كاب حدا ولدو ناب كالو ولدو نمسجار ازي اب كل اوروبا نزلنا كنغبرو توم اب اقدمنا زمصرانا تزمصو زلو ولدو كنغبرلو اقداسيو اب كالاي رخبوني ما يبالني اب سويس بزح غزي يمنتهم تمهارو دكاي اب كمز بزح غزي يمدوستوم تي منغستي كمز بزح اورغنايز لازغبر جن ناي حبرتسبهم كتغبر دما أقداسي فلا كم على أمريكا نعمتات زغصل حبرة السب سلزلو نعو مستي حدش ولدو كتلاليو نايف حكي بحالهم نخفلتو نساتهم كبر كبوا بزغل من قدك تقرب لهم كلغا دس كبل زغليو إذا ما تك أبدأ زلو عقمنا يسبنا مستك وشت زلو كنا واسو تخينا كم زعينة موبيلايزيشن توم امباسيتاتيوم توم قنصلاوي محبركم زقبرو زلو دما عبس راح أبنادان كبرن زقبو سراح بمبال أنا غوتيك قالت إلى لي أبكال عالم كم زقبر ونرقص أنيا أتوم من 5 عينات تقبروا زلهم دما كبرتي هبلنا نايب حاك كبرتي هبلنا كبلكم إلى لي زي سراح زي كبيت سراحن بزعد 5 حتى سراحن كم زخونة يرداني سلازي نايلومي RC أبزكو دك فتني أبكالك سام الرهب دحين كونوا لا يقبروا سبورت يقبروا دقفكم هاي توحد نابلكم زي عقدتكم How dance عالقايح كسر عبي دم حفاري هالعرفي في دندود وبحر